ناب كميا نقرب قصك خندلي هاليلويا እግዚአብሔር ጽምጣልካ ዝብሎ አቶም ንእግዚአብሔር ተዘክርዎ ኢየሩሳሌም መመስገን ክሳዕ ትገብራ ሰዓት ዓርፉ ከም ተባህለ እግዚአብሔር ሆይ ስጋዕ መመስገን ትገብራ ንምድርና እግዚአብሔር አቦ ሃሌሉያ احناስ አይን ዓርፈካ ኢና ስኻ በሐቂ ፍትሒ ካብ ገጽካ ይዘወጽ ዝፈሊጥና በቅድሚ ካለውና ናይ ዘላለም አምላኽ እግዚአብሔር እግዚአብሔር ሰናዩ ምሕረቱ ከአንዘል ዓለም ይነብር ይሞ አመስግኑ እቶም እግዚአብሔር እተበጀዎም ካብ ኢትገፋዒ እተበጀዎም ካብ ሃገራት ካብ ምብራቅን ምዕራብን ካብ ሰሜንን ደቡብን ዘአከቦም ከምዚ ይበሉ ኣብ በረኻ ኣብ ጽምዋ መጎዲ ኸብለሉ ዝነብሩሉ ዓዲ ኣይረኸቡን ጠምዮም ጸሚኦም ነፍሶም ሰልኬት ሽዑ ብመከረኦም ናብ እግዚአብሔር እወዩ ንሱውን ካብ ጸበቦኦም አናገፎም ሃሌሉያ ሽዑ ብመከረኦም ናብ እግዚአብሔር አወዩ ንሱውን ካብ ጸበቦኦም አናገፎም ናብታ ዝነብሩሉ ዓዲ ክበጽሑስ ብቁኑዕ መንገዲ መርሖም ንጽምእቲ ነፍሲ አጽጊብዋ ንጥሚት ነፍሲ ብሰናይ መልኢዋ እሞ እግዚአብሔር ስለሳህሉን ስለትንደቅ ሰብ ዝገበሮ ተአምራቱን የመስግንዎ ኢሉ እግዚአብሔር ይመስገን ሃሌሉያ ሃሌሉያ بمكران حاسينن تأثيرهم أبصلماتن أبدنا موتن نبرو نقال أملاخ سلتهالا لخوه مخرتلو علك أسلزن عقوه نلبهم بسعري أواردو ودقو زرد أمون حدكوا أين برن شعوب بمكرهم نابجزي أبيهر أويو نسخ أخاب سبب أنا قفهم كابصلماتن دنن موتن أو صوم مقوحهم كأسبابره معاتو أسرازي سبيرو مشجور حاسين سبابيري أمو እግዚአብሔር ስለሳህሉን ስለትንደቅ ሰብ ዝገበሮ ተአምራቱን የመስግንዎ አያሱ በሰርግህሰቶም በስር አበሶም ተጨነቁ ነፍሶም በመብልዕ ዘበለ ፈንፈነቶ ክሳዕ ድጌታት ሞቱን በጽሑ ሽዑ በመከረኦም ናብ እግዚአብሔር አወዩ ንሱውን ካብ መከረኦም ሃሌሉያ ካብ ጸበቦኦም አናገፎም ቃሉ ለይኹን አሕውዮም ካብ ጉድጓዶም ከ አናገፎም እብል እግዚአብሔር ይባረክ ሃሌሉያ ኣብዚ ዘንበብና ሁሉ ብዝሓልፉ ዘበሉ እግዚአብሔር ይመስገን ኣብ ጸበቦኦም ዘበለ ንእግዚአብሔር ዝጸውዐስ እግዚአብሔር ከ ሃሌሉያ ይሰምዖም የናገፎም ከ እግዚአብሔር ይመስገን እግዚአብሔር ዝሰምዕ አምላኽ ካብ ጸበባ ዘናግፍ ሃሌሉያ ስሙ ይባረክ لمون تملسنا نعخان دليالونا እግዚአብሔር رفتنا نسخاخا سلامنا كبخايو فتحنا خبقت كايزوت سمو نعخان دليكالونا نقصكا ندليالونا እግዚአብሔር نعخا ريو نعخا تتقبيو زحافر يلن እግዚአብሔር ስለዚህ ድማ እግዚአብሔር በዝንጎ ዝድማ ስምካ ንጽዋዕልና ወይታን ንስኻት ፈልጥኻ ሁሉ ኣብ ምድርና ዘሎ ነገር እግዚአብሔር ንስኻት ሪኦለኻ ሁሉ ዘለና ይጎይታ አባኻ ሁሉ አይኮነን እግዚአብሔር አቦ ሁሉ መወዳእታ ትገብር ከንስኻ እግዚአብሔር ንኺናት በቃ መወዳእታ ትገብረሉ ንቀስቲ ትቀራስም እግዚአብሔር ንስኻ يعنتنا نبخاي تمتالوا يعنتنا نبخرانا يكون نبخ انز تمتازلوا
ويتانا مدرنا حسبه እግዚአብሔር ንጸበብ አርእዮ እግዚአብሔር ንመከራር እዩ እግዚአብሔር አባ ኩሉ አቅባሕባሕ ኮይኑ በቃ አፈቆዶ ምድሪ አፈቆዶ ሀገር ሃዲኡ ዘይነብር ህዝቢ እግዚአብሔር ጀኻ كم تنامي بقى نتان مدرا بصحيو እግዚአብሔር مس سمعت كم تباهل እግዚአብሔር አባዬ صخ ናይ ጊዜ አምላኺኻ ንምድርና በጽሐያ እግዚአብሔር ወይታ ተናይት አምራት አምላኽ صباح كم زخوني الكنيسة ناي نجار تكبر أملاخي أبا خلنا نقرب على هناك تبسمي تسمي حزبي قصون تملس اللي رأسون تنحت خاف كل كفو من قدوخ أنت تملسس أنا مدرون كفو سلومي الكلام مدرنا فوس نبلك مدرنا فوس نبلك مدرنا فوسا نبلك حزبا يبارخ مدرا يبارخ مرحتا يبارخو እግዚአብሔር فوسي بملؤ زخونه فوسي እግዚአብሔር بكل وجن እግዚአብሔር رب زخونه فوسي حبنا እግዚአብሔር أتمسفن سلام زخونك يسوس أمدرنا نسخ جزاء هذا كله باسمك اتسامي حزبي انجيو يدللو محرتك كعبي رسوات حيتو تدافيو بقرخا أنجيهو يا معدلو كقلت مدحنكا كقلت رديئتكا هذا كله باسمكا انت سامي حزبي قصكايد للو محرتك كعبي نرسوات حيتو تدافيو بقرخا انكيهو يا معدلو كقلت مدحنكا كقلت رديئتكا أتم እግዚአብሔር تذكرو አይተርፍዎ كمهلسناዩ አይተርፍዎ بجاخم كحكحو أتم እግዚአብሔር تذكرو አይተርፍዎ أمن قاعد تقومو አይተርፍዎ بجاخم كحكحو محرتون زلالم ينبر يمو አይተርፍዎ كملسلناዩ አይተርፍዎ بجاخم كحكحو كابخران كاب كروبيت رديت هيتأمتنا
يتتصبنا ፍጹም አይተጸበና ፍጹም አይተጸበና ዕንትና ግና ናባኻይ ጥምታ ንስኻ ጥራይኻ ኣብ ልዕሊ ኩሉ ጎይታ ኣብ ልዕሊ ኩሉ ጎይታ أبخران كاب كروبيت رديت هيتأمتنا الحان حيل السقا ፍጹም አይተጸበናን ፍጹም አይተጸበና የእንትና ግና ናባኻይ ጥምታ ንስኻ ጥራይኻ ኣብ ልዕሊ ኩሉ ጎይታ የእንትና ግና ናባኻይ ጥምታ ንስኻ ጥራይኻ ኣብ ልዕሊ ኩሉ ጎይታ ኣቱም ንእግዚአብሔር እተዘክርዎ ኣይተዕርፍዎ ምሕረቱ ዘለዓለም ይነብር እሞ ኣይተዕርፍዎ ኣቱም ንእግዚአብሔር እተዘክርዎ ኣይተዕርፍዎ ኣብ መንቃዕ ትቕሙ ኣይተዕርፍዎ በጃኹም ኳሕኩሑ ከመለሰልናዩ ኣይተዕርፍዎ ምሕረቱ ዘለዓለም ይነብር እሞ ኣይተዕርፍዎ በጃኹም ኳሕኩሑ የእንትና ግና ናባኻይ ጥምታ ንስኻ ጥራይኻ ኣብ ልዕሊ ኩሉ ጎይታ ከይባትኹ ክጽልዩ ከም ዘለዉ ኸ ብምስላ ከምዚ ኢሉ ነገሮም ሓደ ፈራዲ ንኣምላኽ ዘይፈርህ ንሰብ ከዓ ዘይፈርህ ነበረ ሓንቲ ከዓ ኩሉ ሰዕ እንዳመፀት ፍትሒ ያውፃለይ ምስ መባእስተይ እንዳበለት እንዳመፀት ትልምኖ ተሓቶ ነበረት ድሕሪ ነዊሕ ግዜ ላሕም ሰበለቶ ኣነ ንኣምላኽ ኣይፈርሕ ንሰብ ኣይፈልጥ እዛ ሰበይቲ እዚኣ ፍትሒ ከይውፃ ዓርፍኒ ኢሉ ፍትሒ ያውፅላ ምዃ ንኣምላኽ ዘይፈልጥ ኣምላኽና ግና እቶም ገጹ ዝደሊ ለይትን መዓልትን ዝኩሕኩሕዎ ለይትን መዓልትን ዝልምንዎ ግዳ ክንደይ ዘይምልስ ዝለመነ ይቕበል ዝኩሕኩሐ ይቕፈተሉ ሃሌሉያ أخياي تحسون
كم سبايكم كان أيتتعاسي ود سبايكم كان نتزبل كايو قال كاخم تقبروه هرقي فلتي كابل بي أمنو أملاخ ياي تحسو كم سبايكم كان هاي تتعاسي ود سبايكم كان نتزبل كايو قال كاخم تقبروه هرقي فلتي كابل بي أمنو أمينة كاي أمينة كاي أمينة كاي أمينة كاي كاليها يسوس كاليها كاليها يسوس كاليها مونيها يسوس مونيها مونيها يسوس مونيها زبل كان اللوني زتزارب كاني أتبيق أمنوي نتتسفى زهاب كاني كالكالي بالكان نغالكا كتقبرو نغال النتكا نيتراترو نغال النتكا زيتراترو زبل كان اللوني زتزارب كاني أتبيق أمنوي نتتسفى زهاب كاني كالكالي بالكان نغالكا كتقبرو نغال النتكا نيتراترو نغال النتكا نيتراترو سكخاليخا نبلو كاليخا يسوس كاليخا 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 همونيخا همونيخا يسوس استزاربوا وزفتسم أملاخ همونيخا يسوس همونيخا همونيخا اسكسلا مدرنا زمصو استزاربوا قال اندامص انا هاليلويا همونيخا يسوس نزخ تقبروا همونيخا نبلو
Jesus sekelo انتي كالو يدو زيت قبرو ابي سلطانو نزستو علو قالاتاي غنتو قالاتاي غنتو قالاتاي غنتو قالاتاي غنتو قالاتاي غنتو قالاتاي غنتو انتي كالو يسوع سكلو انتي كالو يدو زيت قبرو ابي سلطانو نزستو حلو قالاتاي غنتو قالاتاي غنتو قالاتاي غنتو قالاتاي غنتو قالاتاي غنتو قالاتاي غنتو انتي كالو يسوع سكلو انتي كالو يدو زيت قبرو ابي سلطانو نزستو علو قالاتاي غنتو قالاتاي غنتو قالاتاي غنتو قالاتاي غنتو قالاتاي غنتو قالاتاي غنتو ابت زي كال زي كون زبها عشنت سخونة امين كادو مبا نقال كاحزيو جزين تتمت سلاي كباجو ولا تفتنا أمسكن الله تمسكن كيكون تمسكن كيكون أمسكن الله تمسكن كيكون يامنكاي يامنكاي قويتا يسوع كبري بكا كبري بكا كبري بكا هاليلويا كاليها كتكبرو قالكا كاليها
تقبرو قالكا كاليخا تقبرو قالكا عبت زيك قال زيك وزبها أشنت تخونه أمين كادو مبا هاليلويا نقالكا حيسيو كيسين تتمتع سوس كنا أمونيو سلاي كباجو ولا تفتنا أمسكن الله تمسكن كيكونا تمسكن كيكونا أمسكن الله تمسكن كيكونا أمنكاي يا أمنكاي يا أمنكاي يا أمنكاي ويتا يسوس كبري كبري إهبكا كبري إهبكا كبري إهبكا كآليخا تكبرو قالكا كآليخا تكبرو قالكا زي ترفو من كلو قوتاتك قعزو ملسن خيركب كعاكتو تقومو كم تتريقو كيريك خولو طعم كم زي ما تدهاين تسمعو قال كاسعريو اي قبلون فتصوم اي قبلون فتصوم قال كاسعريو اي قبلون فتصوم أمنكاي يا أمنكاي أمنكاي يا أمنكاي ويتا يسوس كأمنكاي نبلو هاليلويا أمنكاي يا أمنكاي يا أمنكاي ويتا يسوس كنا منو هاليلويا يا مالتنا خوينو هاليلويا يا أمنكاي يا أمنكاي يا أمنكاي ويتا يسوس هاليلويا زابهير سنايو هاليلويا أفت زي كون زي كأل زمسلسي أما صحاف قدس حدا نبي خومي لتنبي هاليلويا صباح كم زا جزيزي أب سماريا إلو جزي أبيري مسكن بك حارج كشيات إلو خندزي إلو جزي أبيري مسكن كم زك خووني تنقص كأس كم يجرو زخو خووني الوقت تري خاجنا خيتر أبك أبيه وتاي كتنبرني خيلو جزي أبيهر هاليلويا ناي صباح أم الله جزي أبيري مسكن أم مدرنا سناي كخووني هاليلويا أم مدرنا جزي أبيري مسكن استزاروا قال كفت أمي جزي أبيري مسكن هاليلويا لومي كم زنت مسألة صباح جنا سنة يو هاليلويا لو من حلفه قال أنت مسألة صباح جنا حال معلتي أجزي أبيري مسكن هاليلويا هاليلويا there is always a light at the end of the tunnel بك أفتانا لابس المات اندخد كهد كير كلها ما عدي خاطريو برهاني أجزي أبيري مسكن هاليلويا لو من حلفه المات أنت مسألة مود أتجنا برهاني أجزي أبيري بارخ تتصنانو زاريهن دسي ألفال زنقدق مو ملكامي هونال نقدق مو ملكامي هونال تتصنانو زاريهن دسي ألفال نقدق مو ملكامي هونال نقدق مو ملكامي هونال تتصنانو زاريهن دسي ألفال ነገ ደግሞ መልካም ይሆናል ነገ ደግሞ መልካም
መልካም ይሆናል። ተጽናኑ ዛሬ ይሄ እንደዚህ ያልፋል፣ ነገ ደግሞ መልካም ይሆናል፣ ነገ ደግሞ መልካም ይሆናል። ተጽናኑ ዛሬ እንደዚህ ያልፋል፣ ነገ ደግሞ መልካም ይሆናል፣ ነገ ደግሞ መልካም ይሆናል። ለሰማርያ ምድር መልካም የሆነላት ያ ሁሉ መከራ ባንዴ ያለፈላት የነበረ ሁሉ እንዳልነበረ ሆነ። በአምላክ ተአምር የተከናወነ ተጽናኑ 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 ዛሬ ይሄ እንደዚህ ያልፋል፣ ነገ ደግሞ መልካም ይሆናል፣ ነገ ደግሞ መልካም ይሆናል። ተጽናኑ ዛሬ ይሄ እንደዚህ ያልፋል፣ ነገ ደግሞ መልካም ይሆናል፣ ነገ ደግሞ መልካም ይሆናል። የማያልፍ የለም፣ ሁሉም ነገር ያልፋል። ዛሬ ነገ አይደለም፣ ታሪክ ይቀየራል። የምህረት አምላክ ምህረትን ያበዛል። ሰላም ቸርነት ያበዛላችኋል። ተጽናኑ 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 ለሰማርያ ምድር መልካም የሆነላት ያ ሁሉ መከራ ባንዴ ያለፈላት የነበረ ሁሉ እንደነበረ ሆነ። በአምላክ ተአምሮ የተከናወነ ተጽናኑ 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 ዛሬ እንደዚህ ያልፋል፣ ነገ ደግሞ መልካም ይሆናል፣ ነገ ደግሞ መልካም ይሆናል። ተጽናኑ ዛሬ እንደዚህ ያልፋል፣ ነገ ደግሞ መልካም ይሆናል፣ ነገ ደግሞ መልካም ይሆናል። ተጽናኑ ዛሬ እንደዚህ ያልፋል፣ ነገ ደግሞ መልካም ይሆናል፣ ነገ ደግሞ መልካም ይሆናል። ሃሌሉያ። በጨለማው ዓለም ምንም በሌለበት ልብ ያሞቀዋል ያንተ መልካምነት፣ ያንተ መልካምነት ልብ ያሞቀዋል ያንተ መልካምነት፣ ያንተ መልካምነት በጨለማው ዓለም ምንም በሌለበት በጨለማው ዓለም ምንም በሌለበት ልብ ያሞቀዋል ያንተ መልካምነት፣ ያንተ መልካምነት ልብ ያሞቀዋል ያንተ መልካምነት፣ ያንተ መልካምነት። ተጽናኑ ዛሬ እንደዚህ ያልፋል፣ ነገ ደግሞ መልካም ይሆናል፣ ነገ ደግሞ
يسويتاي وان عشرين كانوا تسينامو عقد ناب صلوت مقصلين املاح مسكن كيس يبارك نظام أفضلهم من لاين كتاتل نازلهم لومينا يصوم صلاتن بمن كم زنبرنا لما علتنا ما موداتا كم تقابلوا قاس 10 شمون تزبلو هيك أبسكم صليو بمثلا كم ولهم إلنا قويتا يبارك نحنا دما سلم درنان سله حزبنا هيك أبسنا كنصلي كم زلنا قال እግዚአብሔር ይነግረና أملاح مسجن كلنا من يصلوت منفس كنكونينا نصلينا ببقى سقال كم مزمور 146 كنببيه يروح نصلينا أملاح مسجن أملاحنا كنبارخوينا نجارات ولا هم تموتوا أنت خنا نحنا جن مسجن عينهم قارصينا أمين مسجن هالوليا على እግዚአብሔር كزارب كله مزمور 146 كاف قد حدا خم ببيه هاليلويا نفسي نجزابهير أمسجني بهوتي كله نجزابهير كمسجنه تعزلهون أملاخي كودسويه المسافة انت بتخرج ذيك على ود سب أيتوكلوا تنفاسي وص نامريتي ملس بتامعتي أهون هقون يتأفق أملاخ يعقوب زرديتو تصفوخ أب جزابهير أملاخ زجبر سب بتصويه نسماين مدرن بحرنا وزلوا كل زجبره نحقق عن ذا العالم زحلو نتقعات فتحي زوصالهم نطميات انجيرا زهبهم نسيو እግዚአብሔር ንኡስራት ይፈትሖም እግዚአብሔር ንዒንት ዕውራት ድማ ይኸፍተን እግዚአብሔር ንዝደነኑ ይቕንዖም እግዚአብሔር ንጻድቃን የፍቅሮም እግዚአብሔር ንስደተኛታት ይዕቅቦም እግዚአብሔር ንዝኽታምን መበለትን ይኣልዮም ንመገድ ረሲኣን ግና ይጠዋውዮ እግዚአብሔር ንዘላለም ይነግስ ወጽዮን አምላኪ ንውልድ ወለዶ ይነግስ ሃሌሉያ እግዚአብሔር ንዘላለም ይነግስ ወጽዮን አምላኪ ንውልድ ወለዶ ይነግስ ሃሌሉያ እዛ አይነት አምላኽ ይዘለና እስኪ አምናይ ጸሎት መንፈስ ኮይናን እግዚአብሔር ክንባርኾ ኢና ኣብ ሰብ አይንወከልን ኣብ ትንፋሶም ዘሎሞ ሃቆኖም ዝጠፍ አይንወከልን ንሕና ግን ኣብ አምላኽና ኢና ንውከል ሃሌሉያ እግዚአብሔር እሙን ይኹላና እግዚአብሔር እስኪ አምናይ ጸሎት መንፈስ ኮይና ከምባህ ዝበለና እቶም ኣብ ቤትኩም ዘለኹም ጠጠውልኩም እግዚአብሔር አብዝለለሁም ኩልናን እግዚአብሔር ክብርና ሃቦ ሃሌሉያ እግዚአብሔር ይመስገን ወመንፈስ ቅዱስ ንባርከካለና ናይ እግዚአብሔር ብሩኽ መንፈስ ንዕብየካለና እግዚአብሔር አምላኽ የንስኻዕ በአምላኽ ይኻ አምላኽ ስለዝኾንካ እግዚአብሔር ጻድቕ ስለዝኾንካ ንመስግነካለና በእላፋት መላእክቲ ተኸቢብካ ብዘይ ዕረፍቲ ቅዱስ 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 እናበሉ ዘምልኹኻ ዘሎ እግዚአብሔር ነቲ ኣምልኾ ክትወስድ ብቑዕ ዝኾንካ ነቲ ምስጋና ድማ ክትወስድ ብቑዕ ዝኾንካ እግዚአብሔር አምላኽና ንሕና ድማ ነመስግነካለና እግዚአብሔር አቦዬ ንስኻ ዓብኢኻ እናበልና ንውድሰካለና ሃሌሉያ
እግዚአብሔር አቦይ ንስኻ ጻድቅ ኢኻ እሞ ተባረኽ ንብለካ ኣለና ሃሌሉያ እግዚአብሔር አቦይ ዓቢ ኢኻ ነገራት ከም ዘለዎ ዋላ ይኹን ንሕና ግን ከም ምስጋን ጠጠው አይንብልን እግዚአብሔር ዓቢ ስለ ዝኾንካ ነመስግነካ ኣለና እግዚአብሔር አምላክ እስራኤል ንውድሰካ ኣለና ሃሌሉያ እግዚአብሔር አቦይ ንስኻ ዓቢ ኢኻ እሞ ተመስገን ኦ በጎይታ በኢየሱስ ክርስቶስ ስምነት ጻድቅ ስምካ ንውድሶን ንባርኾን ኣለና ስለ ምድርናን ስለ ህዝብናን ነመስግነካ ኣለና እግዚአብሔር አቦይ በጌታ በኢየሱስ ክርስቶስ ስም ንስኻ ትበጽሕ አምላክ ከም ዝኾንካ አሚንና ገና እግዚአብሔር አቦ ነገራት ከይተለወጠ ሁሉ ምስጋና እንዕርገልካ ኣለና አምልኾ እንዕርገልካ ኣለና እግዚአብሔር አቦ በጌታ በኢየሱስ ክርስቶስ ስምነት ጻድቅ ስምካ ንባርኾለና ሃሌሉያ ንዓኻ ዝመስል አምላክ የልቦን አማልክት አሕዛብ ኩላቶም ኮንቲዮም አፍ ኣለዎም አይዛረቡን እዝኒ ድማ ኣለዎም አይሰምዑን እግዚአብሔር አቦይ አፍንጫ ኣለዎም አይሽትቱን ንስኻ ግን ኩሉ ዝፈጠርካ ምልኪ ኣብ ልዕሊ ኩሉ ዘለካ አምላክ ንስኻ ስለ ዝኾንካ ተመስገን ንብለካ ኣለና ስለታ ምድርና እግዚአብሔር አቦይ ስለ ህዝብና እግዚአብሔር አቦ ነመስግነካ ኣለና እግዚአብሔር አቦይ በክርስቶስ ኢየሱስ ስለትበጽሐና ሃሌሉያ በጌታ በኢየሱስ ክርስቶስ ስም ነመስግነካ ኣለና ወእግዚአብሔር አቦይ ከምትንናአሚ ምስሩት እግዚአብሔር ኣብ ቤትልሔም ይሁዳ ከም ዝበጽሐ ያፈሊጠን ካብ ምድር ጓና እግዚአብሔር አቦ ናብ ዓደን ተመልሳ ንዓና ድማ ትመልሰና መዓልት ስለ ዘሎ ተረዲና ገና እግዚአብሔር አቦ ነመስግነካ ኣለና ካብ ኩሉ ኩርናዕኒ ዓለም እግዚአብሔር አቦይ ብፋጻ ስለ ትጽዋዓና እግዚአብሔር አቦ ዘደንቕ ነገር ስለ ትገብር አፍታ ምድር ድማ ነመስግነካ ኣለና ኦ ሃሌሉያ ንባርኮ ብሩኻት ነመስግኖ ሃሌሉያ ንዕብየካ ኣለና ስለ ግልኹም ስለ ቤትኩም ስለ ህዝብኩም ስለ ሃገርኩም እግዚአብሔር አቦይ ስለ ጎረባብትና ሃገራት እግዚአብሔር አቦ ነመስግነካ ኣለና እግዚአብሔር አቦይ ንሪኦ ነገር እኳ ሕጂ ደይ ጽቡቕ እንተኾነ ንሪኦ ዘበለ እግዚአብሔር አቦ ባህ ዘይብል እንተኾነ እንሰምዖ ዘበለ እግዚአብሔር ጽቡቕ እንተደይኾነ ንስኻ ግን እግዚአብሔር ነገራት ትልውጥ ከም ብቕጽበት ዓይኒ ነገር ትልውጥ አምላክ ከም ምዃንካ ተረዲና እግዚአብሔር ነመስግነካ ኣለና ንዕብየካ ኣለና እግዚአብሔር አቦይ እዛ ኣብ ቅድሜኻ ነቕርቦ ዘለና ኣምልኾ እግዚአብሔር አቦይ ኣብ ዝፋንካ ከም ጥዑም ጨና ኮይኑ ከኣቱ ከም ጥዑም ዕጣን ኮይኑ ከኣትወልካ እግዚአብሔር አቦ ነመስግነካ ኣለና ምስቶም መላእኽትኻ ምስቶም ኩሎም ቅዱሳንካ እግዚአብሔር አቦ ሓቢርና እግዚአብሔር ክብሪ ንበካ ኣለና እወ ንስኻ ዓቢ ኢኻ እወ ንስኻ ጻድቕ ኢኻ እወ ንስኻ እግዚአብሔር ናይ ኩሉ ፈጣሪ ንስኻ ኢኻ ምንጭ ኩሉ ጽቡቕ ንስኻ ኢኻ እንዳበልና ነመስግነካ ኣለና ሃሌሉያ ካብ ዘለና ተስኢና ኩላና እስክብሩኻት ሃሌሉያ እዳውና እንዳልዓልና ክነመስግኖ ኢና ነዚ ጎይታ እዚ ሃሌሉያ እግዚአብሔር አቦይ ንዕብየካ ኣለና እግዚአብሔር ነገራትና አይነጥምትን ንበሎ ሃሌሉያ ኩነታሲ አይነጥምትን እግዚአብሔር አቦይ ኩነታሲ አይነጥምትን ንዓኻ ኢና ንጥምት ሃሌሉያ يعينتنا نبخا نقلنا علينا እግዚአብሔር አቦይ በጎይታ በኢየሱስ ክርስቶስ ስም እግዚአብሔር አቦይ በክርስቶስ ኢየሱስ ዕብየካለና እግዚአብሔር አቦይ ለምኑ ኩሃበኩም ባሕኩሑ ክኽፈተልኩም ኦ እግዚአብሔር አቦይ ከምዝበልካ እግዚአብሔር አቦ ጸውዕ ሞኽ መለሰልካ ኢልካ ኢኻ ሞ እግዚአብሔር አቦይ በዘረፍ ድዚ እግዚአብሔር ህዝብኻ እግዚአብሔር ስለ ምድርናን ስለ ህዝብናን እግዚአብሔር አቦይ ንኹኹ ሓለና ሞ እግዚአብሔር አቦ نصوع علينا مو እግዚአብሔር نلمن علينا مو እግዚአብሔር بكريستوس ኢየሱስ መልስት በአምላክ ይኻሞ እግዚአብሔር አቦይ ነዛ አሚንና እዳውና አልዕልና ነመስግነካ ኣለና ክብር ንበካለና ናይ እግዚአብሔር ብሩኽ መንፈስ ሃሌሉያ ኦራማቾ ሮቤንተሬ ለጋሳኬ ቶሮሎባንቴ ባባ የሎጎ ቶሮሎቦሽ እመየለጋ ሃት ቶሮሎባንዲና ጋሶ ቶሮሎቦሽ እግዚአብሔር አቦይ በክርስቶስ ኢየሱስ ነት ሰማያው ስምካ ንባርኾለና ነት ቅዱስ ስምካ ንባርኾለና نعبيه دمالنا እግዚአብሔር አቦይ ሃሌሉያ እናበልና ነስግነካለና እግዚአብሔር ተባረኽ ስለታ ምድርቲያ እግዚአብሔር አቦ በአጋጣሚ አይፈጠርካናን እግዚአብሔር ብዕላማ በፐርፐዚኻ ካፍታ ምድርቲያ አፍሊስካና ሞ እግዚአብሔር አቦ ነመስግነካለና ኩነታት አይነጥምትኒና እግዚአብሔር አቦ ነገራት አይነጥምትኒና እግዚአብሔር አቦ ኣብ ህይወትና ምድርና ዝገበርካዮ ብዒንትና ሪናይና እግዚአብሔር አቦ ነታ ምድር ዝሃብካና ንስኻይኻ እግዚአብሔር አቦ በክርስቶስ ኢየሱስ እግዚአብሔር አቦይ ነገራት ስለትልውጠ ነመስግነካለና ዘደንቕ ነገር ስለዝኸውን እግዚአብሔር ሕሱም እግዚአብሔር አቦ ናብ መንግሥትኻ ስለተምጾ ስለትመልሶ እግዚአብሔር ዓማጺ እግዚአብሔር አቦ ስለትመልስ እግዚአብሔር አቦይ በክርስቶስ ኢየሱስ ነመስግነካለና እግዚአብሔር ልብ ዓበይቲ እግዚአብሔር ስለትመልስ ነመስግነካለና እግዚአብሔር አቦ በክርስቶስ ኢየሱስ ናትካ ብርሃን ናትካ ወንጌል ድማፍታ ምድር በነጻነት እግዚአብሔር አቦ አበኽራናት ስምካ ስለድስመ ጎይትነትካ ስለዝእወች ነመስግነካለና ገና ከይኾን ሁሉ እግዚአብሔር መዝሙር ስለዝምር
አደባባያት እግዚአብሔር መዝሙር ስለዝመረሉ ነመስግነካ ኣለና እግዚአብሔር ድንቅ ተአምርን ስለትገብር እግዚአብሔር አፍና ስለተሕዘና ነመስግነካ ኣለና ወእግዚአብሔር ንእስራኤል ካብ ባቢሎን ከም ዝመለስካዮም እግዚአብሔር አቦ ንዓና ድማ እግዚአብሔር ስለትመልሰና ተመስገን ወእግዚአብሔር አቦ ጣዖታት ካብ ምድርና ስለትነቅል ተመስገን ተሐቀኛ ወንጌል ትጽሪ ወንጌል እግዚአብሔር አቦ ኣብ ምድርና ስለዝንገር ከከመርሹ እግዚአብሔር ስለዝንገር ነመስግነካ ኣለና ኣብዚ መጨረሻ ዘበን ትምህርት ስለትገብር ኣብታ ምድሪ ተመስገን ወእግዚአብሔር አቦ ነመስግነካ ኣለና ሃሌሉያ በጌታ በኢየሱስ ክርስቶስ ስም ንዕቤካ ኣለና ሃሌሉያ እግዚአብሔር አቦ በክርስቶስ ኢየሱስ ኣብ መዝሙር 121 ከምብቤ ሃሌሉያ ጎይታ ይባረኽ ኢየሱስ ጎይታ እዩ አሜን ሃሌሉያ አሜን እዒንተይ ናብ ኣኽራን ልዕል ኣለኹ ረድኤተይ ካበይ እዩ ዝመጸኒ ሃሌሉያ እዒንተይ ናብ ኣኽራን ልዕል ኣለኹ ረድኤተይ ካበይ እዩ ዝመጸኒ ረድኤተይ ካብቲ ሰማይን ምድርን ዝገበረ እግዚአብሔር እዩ ዝመጸኒ ንሱ ንእግርኻ ኣይሰናኽልን ሓላውኻ ድማ ኣይታኸስን እነሆ እቲ ንእስራኤል ዝሕሉ ኣይታኽስን ኣይድቅስን እዩ እግዚአብሔር ሓላዊኻ እዩ እግዚአብሔር ኣብ የማነቲ ኢድካ ጽላልካ እዩ ፀሓይ ብመዓልቲ ወርሑን ብለይቲ ኣይክዋዓካን እዩ እግዚአብሔር ካብ እከይ ዘበለ ክሕልወካ ነፍስኻ ክሕልዋ እዩ እግዚአብሔር ካብ ሕጅን ዘለዓለም ምውፃእኻን ምእታውካን ክሕሉ እዩ ሃሌሉያ እዒንተይ ናብ ኣኽራን እልዕል ኣለኹ ዳዊት እዚ መዝሙር እዚ ክዝምሮ ከሎ ብሩኻት ኣብ ጭንቂ ካብ ሰኣል እናሃደሙ ከሎ ኣብ በዓትታት ኣብ ኣኽራናት ናይ እስራኤል እንዳትሓብኦ ከሎ እዩ እንታይ ይገብር ነይሩ ኣኽራናት ክኽውልዎ ክሕባእ ከሎሽ ናብኣቶም የልዕል ነይሩ እዒንተይሲ ናብ ኣኽራናት የልዕል ኣለኹ ኢሉ ሽዑ ረድኤት ግን ካብ ኣኽራን ክመጽእ ከሎ ኣይረአየን እንታይ ደኣ ካብቲ ሰማይን ምድርን ዝገበረ እግዚአብሔር ከም ዝመጽእ እዩ ተረዲኡ ሽዑ ዘመስግን ዘሎ ማለት እዩ ንሕና ድማ ረድኤት ደሊና ንብዙሓት ጠሚትና ክንከውን ንኽእል ኢና ሕጂ ግን ረድኤት ዝመጽእ ካብቲ ሰማይን ምድርን ዝገበረ እግዚአብሔር ጥራይ ኣሕዋተይ ረድኤትሲ ካብ መን እዩ ዝመጽእ ካብቲ ሰማይን ምድርን ዝገበረ እግዚአብሔር ረድኤት ካባኻ ከም ዝመጽእ ተረዲና እዳውና ናባኻ ነልዕል ኣለና እግዚአብሔር ካባኻ ኢና ንደሊ ረድኤት እግዚአብሔር ኣቦ ኣኽራናት ኣይረዱናን እዮም ነገስታት ኣይረዱናን እዮም እግዚአብሔር ኣቦየ ብክርስቶስ ኢየሱስ ገንዘብ ኣይረዳእናኒ ኣጽዋር ኣይረዳእናኒ ረድኤት ካባኻ እሞ እግዚአብሔር ኣቦየ በክርስቶስ ኢየሱስ ናባኻ ይዕንትና ነልዕል ኣለና ናባኻ ይዕንትና ነልዕል ኣለና ሃሌሉያ እግዚአብሔር ኣቦየ ይዕንትና ናባኻ ነልዕል ኣለና ረድኤት ካባኻ ከም ዝመጽእ ተረዲእና ይዕንትና ናባኻ ነልዕል ኣለና ጎይታ በኢየሱስ ክርስቶስ ስም እግዚአብሔር ኣቦየ ናፍታ ምድሪ እቲኣ ረድኤት ክትለቅቕ እግዚአብሔር ኣቦየ ረድኤት ክትለቅቕ ዝተጨነቐት ስድራ ቤት ረድኤት ክሰደላ ወእግዚአብሔር ኣቦየ ተጨነቐት ነፍሲ እግዚአብሔር ኣቦየ ኣብ እስር ቤት ኮይና ትጭነቕ ዘላ ነፍሲ ረድኤት ክሰደላ ፍትሕሲኢና እግዚአብሔር ኣቦ ረድኤት ናብ ሰማይ አንቃዕሪራ ጥምት ዘላ ረድኤት ካባኻ ክመጻ ጎይታ በኢየሱስ ክርስቶስ ስም ንጽሊ ኣለና ወእግዚአብሔር ኣቦየ በክርስቶስ ኢየሱስ እስኪ ብሩኻት ተሰሚዕና ንጸሊ ተኃጢአትናን ኃጢአት ህዝብናን ሒዝና ኣብ ቅድሚ ኣምላክ ክንወድቕ ኢና እቲ ብስመይ ተሰመየ ህዝበይ ትሕት እንተበለ እንተለመነ ገጸይውን እንተደለየ ኢሉ ቃል ኣምላክ ክዛረብ ከሎ ምድሪ ትፍወስ ገጽ እግዚአብሔር ምስ ንደሊ እግዚአብሔር ኣቦ በክርስቶስ ኢየሱስ ድኻምናን ኃጢአትናን ሒዝና ኣብ ቅድሚኻ ንቐርብ ኣለና ኃጢአት ህዝብና ሒዝና ኣብ ቅድሚኻ ንቐርብ ኣለና እግዚአብሔር ኣቦየ በክርስቶስ ኢየሱስ ንሓቂ ኣብ ውሽጢ ኢኻ ትደልዮ ብሕቡእ ጥበብ ትምህር ንስኻ ኢኻ እሞ እግዚአብሔር ኣቦ ብጎይታ በኢየሱስ ክርስቶስ ስም መርገም ህዝብናን ኃጢአት ህዝብናን እግዚአብሔር ኣቦ ሒዝና ኣብ ቅድሚኻ ንቐርብ ኣለና ብጎይታ በኢየሱስ ክርስቶስ ያው ደም ጌርካ ክትሓጽብ ነታ ምድሪ እግዚአብሔር ኣቦየ ምሕረት ክትገብረላ ይዒንትኻ ናብኣ ከተቕንዕ እግዚአብሔር ክትምለሰና እግዚአብሔር ኣቦየ ዝባንካ ይትሃበና እግዚአብሔር ኣቦ እግዚአብሔር ኣቦየ በክርስቶስ ኢየሱስ ዝቅድስ ኣነ ኢልካ ኢኻ እሞ ነታ ምድሪ እግዚአብሔር ክትቅድሳ ንዓና ድማ ንባሮትካ ክትቅድሰና ንእቶም ንዓኻ ዝፈለጥና እግዚአብሔር ኣቦ ምሕረት ክትገብረልና ብጎይታ በኢየሱስ ክርስቶስ ስም ሎሚ ንጽሊ ኣለና ብስመይ ዝለመንኩሞ ዘበለ ኣነ ክበኩም ኢልካ ኢኻ እሞ እግዚአብሔር ኣቦየ በክርስቶስ ኢየሱስ እግዚአብሔር ምሕረት ክትገብር ሎሚ ንጽሊ ኣለና ብጎይታ በኢየሱስ ክርስቶስ ስም ንጽሊ ኣለና እግዚአብሔር ኃጢአት ዓበይትና ምሕረት ክትገብር ኃጢአት መንእሰያትና ይቅር ክትብል እግዚአብሔር ኃጢአት ህፃናትና ምሕረት ክትገብር እግዚአብሔር ኣቦ
بزرف لزياب كرميخا قريبنا እግዚአብሔር بكريستوس ኢየሱስ እግዚአብሔር ምሕረት ትገብር ንጽልይ ያለና አባዬ ትንሳሕ ልቢ ክትበና ትምለስ ልቢ ክትበና ተረትዕ ልቢ ክትበና እግዚአብሔር አቦ በክርስቶስ ኢየሱስ ንጽልይ ያለና እግዚአብሔር መራሕትና ይታ ምድሪ ምሕረት ክትገብረሎም እግዚአብሔር አቦ ካብ ጥፋት ክትሕልዎም እግዚአብሔር አቦ ፍርድ ዘቕንኑ ዘለው ምሕረት ክትገብረሎም እግዚአብሔር አቦ በክርስቶስ ኢየሱስ ልቦም ክትመልስ ንጽልይ ያለና እግዚአብሔር ትመልስ አምላኽ ንስኻይኻ በጎይታ በኢየሱስ ክርስቶስ ስም ملسنا እግዚአብሔር አቦ በክርስቶስ ኢየሱስ ዓበይትና መለስ እግዚአብሔር በጣዖታት አውጊና ካይና ይሕዚና ካይና ምሕረት ግበረልና እግዚአብሔር አቦ በካይዳና በትዕቢትና ይሕዚና ካይና እግዚአብሔር አቦ በደም ቅባልና ይሕዚና ካይና በዘይ መፍቃርና ይሕዚና ካይና እግዚአብሔር አቦ ምሕረት ግበረልና በድፍረት እግዚአብሔር ይሕዚና ካይና እግዚአብሔር ምሕረት ግበር በጎይታ በኢየሱስ ክርስቶስ ስም ምሕረት ግበረልና እግዚአብሔር ናበኻዝ መጽ ዝሓፈረ የለንም እግዚአብሔር ምሕረት ዝሃብካየ የለንም እግዚአብሔር ምሕረት ክትገብረልና ሎሚ ንጽልይ ያለና ኃጢአታ ምድሪ ሒዝና በቅድሚኻ ንቀርብ እግዚአብሔር አቦ ተኸወል ኃጢአትና ተሰወር ኃጢአትና እግዚአብሔር ካባኻ ክስወር አይኽእልኒ ሞርአ ምሕረት ግበረልና በጎይታ በኢየሱስ ክርስቶስ ስም እግዚአብሔር አቦ ተጓጃጀልናዮ በአውራጃታት እግዚአብሔር ተፈላለናዮ እግዚአብሔር አብ በዓለ ተፈላለናዮ እግዚአብሔር ምሕረት ክትገብር በክርስቶስ ኢየሱስ እጽልይ ያለሁ እግዚአብሔር አቦ የማሕበርካ ከምት ዝግባእ ኮይና ጠጠው ዘይምባላ ምሕረት ክትገብረላ ይጽልይ ያለሁ በጎይታ በኢየሱስ ክርስቶስ ምሕረት ክትገብረልና እግዚአብሔር አቦ ዓረቕት ኮይና መንጎ ጠጠው ዘይምባልና እግዚአብሔር ይቅረ ግበረልና በጌታ በኢየሱስ ክርስቶስ ምሕረት ግበር እግዚአብሔር አቦ ምሕረት ግበር ስለስም ካይልካ ምሕረት ግበር እግዚአብሔር አቦ መንስያትና ምሕረት ግበረሎም እግዚአብሔር አቦ وبعبدان እግዚአብሔር አቦ ከም ድላይና ፋኒና ኸይና ኢና እግዚአብሔር ሎም ክትመልሰና በክርስቶስ ኢየሱስ ናብ ልብና ክትመልስ በክርስቶስ ኢየሱስ እጽልይ ያለሁ ከም ትነት መንሰይ ናብ ልቡ መሊስካ ናብ ቤት አቡ ክምለስ ዝገበርካዮ እግዚአብሔር በጎይታ በኢየሱስ ክርስቶስ ስም ናብ ልብና ክትመልሰና እግዚአብሔር ዓበይትና ናብ ልቦም ክምለሱ አዴታትና ናብ ልበን ክምለሳ ንበዓላት እግዚአብሔር ካብ ምግልጋል እግዚአብሔር ክወፃ ንዓኻ ክገልግላ ጉልበት ክትበን በክርስቶስ ኢየሱስ ንጽልይ ያለና مستوعلنا كخفت እግዚአብሔር አቦ በክርስቶስ ኢየሱስ ንጽልይ ያለና ወእግዚአብሔር አቦ በክርስቶስ ኢየሱስ ስለስምካ ስለጽድቅ ኃይልካ ወአምላኽ አስቴር አምላኽ ሞርደካይ እግዚአብሔር አቦ ስለስምካ ኃይልካ አስቴር ናይ ምስተንሳ ዝነበራ ግራድ ሰሚዕኻ ይኻሞጽ ጸሎትና ድማ ሎም ክሰምዕ ንጽልይ ያለና በጎይታ በኢየሱስ ክርስቶስ ስም ኣብ ኩሉ አህጉር እግዚአብሔር አቦ ኣብ አውሮፓ ኣብ አፍሪካ ኣብ ምድርና እግዚአብሔር አቦ ኣብ ቅድሚኻ ንጽልይና ጸሎት ቅቡል ክኸውን በኢየሱስ ክርስቶስ ስም ንጽልይ ያለና በጎይታ በኢየሱስ ክርስቶስ ስም ስለስምካ ስለጽድቅ ኃይልካ እግዚአብሔር ርዳአና እግዚአብሔር ርዳ በጌታ በኢየሱስ ክርስቶስ ስም ርዳ ኣብዚ መጨረሻ ዘበን እግዚአብሔር ልብ ህዝብና መለሰው እግዚአብሔር ልብ ህዝብና እግዚአብሔር መለሰው በጎይታ በኢየሱስ ክርስቶስ ስም ስለስምካ ኃይልካ ልብ መንስያትና መለስ እግዚአብሔር አቦ ልቢ አገልግል ትምለስ ልቢ እግዚአብሔር አቦ ህፃናት ምለስ ናባኻ ምለሶ እግዚአብሔር አቦ በክርስቶስ ኢየሱስ ከምት ዳንኤል ኣብ ቅድሚኻ ጸልዩ እግዚአብሔር ሰማዕኻዮ ሎሚ ድማ ኣብ ቅድሚኻ ጸሎትና ክስማዕ ንጽልይ ያለና ከምት እዝራ ኣብ ቅድሚኻ ጸልዩ እግዚአብሔር አቦ ሰማዕኻዮ ንዓና ድማ ክሰምዓና በክርስቶስ ኢየሱስ ንጽልይ ያለና ከምት ንህምያ ድማ ስለ ህዝቡ እግዚአብሔር አቦ ስለ ተርዓነወት ምድሪ እግዚአብሔር ጸልዩ ሰማዕኻዮ መጎስ ድማ ዝሃብካዮ እግዚአብሔር ንዓና ድማ መጎስ ክትበና በክርስቶስ ኢየሱስ ንጽልይ ያለና በጎይታ በኢየሱስ ክርስቶስ ስም ንጽልይ ያለና እግዚአብሔር አቦ በስመይ ዝለመንኩሞ አነ ክበኩም የዝበልካ ጻድቅ አምላኽ እግዚአብሔር አቦ ቃልካ ሐቂ ዝሆነ ቃልካ ዘይተዓጽፍ እግዚአብሔር አቦ በክርስቶስ ኢየሱስ ንጽልይ ያለና እግዚአብሔር ግድ ይብለና አለ ስለ ህዝብና ምሕረት ግበር መወዳእታ ግበረሉ እግዚአብሔር መወዳእታ ግበረሉ ንሰብነው እግዚአብሔር አቦ በሐንስ ስብከት ከም ዛርሐንካዮም ንህዝብና ድማ አበዛኖም እግዚአብሔር ዝበጽሕ ስብከት እግዚአብሔር ናባኻ ዝመልሶም ስብከት እግዚአብሔር ክሰምዑ ኃይል ክትቦም በክርስቶስ ኢየሱስ ንጽልይ ያለና እግዚአብሔር አቦ በክርስቶስ ኢየሱስ ምሕረትኻ ትፈቱ እግዚአብሔር ምሕረት ግበር እግዚአብሔር አቦ ወመንፈስ ቅዱስ ምሕረት እስኪ በሓደ መንፈስ ባብትና አዝማና አዘይ ሙጽና ድንገት ዛ ምድር ዚያ ደማዓልት መፈጸምታ ተኾይኖምሲ
ናብ ሰማይ ከኣቱ ዘይኽሉ እንትርፍት ጽበዮም ዘሎስ ሰዓትን ሞትን ናይ ዘላለም ሓውን ንዖም እንደሓሰብና እንታይ ኢሉ ቃል ኣምላኽ ክዛረብ ከሎ ወዲ ዘለዎ ናይ ዘላለም ህይወት ኣላቶ ወዲ ዘይብሉ ግን ኣብዛ ምድር እዚኣ ከሎ ገና እንታይ ኮይኑ ተፈሪዲ ይብለና ቃል ኣምላኽ ኪ ስለዚ ቁርብ ደቃይቕ ነስተንትን እንደሓሰብኩም ገጾም እንዳረኣኹም ናባኹም እንዳምጻኹሞ እግዚአብሔር ምሕረት ግበረል በኣኻ ከኣምኑ መገድን ሓቅን ህይወትን ንስኻ ኢኻ ዘይበኣኻ ምድሓን የልቦን ወዲ ዘለዎ ናይ ዘላለም ህይወት ኣላቶ ወዲ ዘይብሉ ግን ተፈሪድዎ እዩ ተባሂሉ ተጻሒፉ እግዚአብሔር ኣቦይ ንዓኻ ከም ግሊ መድሓኒኦም ገይሩ ዘይተቐበሉ ኣዝማንና ጎረባብትና መሓዙትና ብቅድሚኻ ነቕርቦም ኣለና እግዚአብሔር ኣቦይ ብመንፈስካ ንስኻ ክትበጽሖም እግዚአብሔር ኣቦይ ቃል ምስክርነት ክንገሮም ከሎስ ክሰምዑ እግዚአብሔር ኣቦይ ንዓረኤ ተባሂሉ ከም ተጻሓፈ እግዚአብሔር ኣቦ ሒዝና ንዓኻ ከንሪኦም ጎይታ ብክርስቶስ ኢየሱስ እግዚአብሔር ኣቦይ ኣብ ቅድሚኻ ነቕርቦም ኣለና ምዕረፊ ንስኻ ኢኻ ኣቱም ኩልኩም እትጽዕሩ ጸሩ ዝኸበረኩም ኣነ ክዕርፈኩም ናባይ ንዑ ዝበልካ እግዚአብሔር ኣቦ ናባኻ ክመጹ እግዚአብሔር ኣቦይ በክርስቶስ ኢየሱስ ኣብ ቅድሚኻ ነቕርቦም ኣለና እግዚአብሔር ኣቦይ ብጎይታ በኢየሱስ ክርስቶስ ስም እግዚአብሔር ናይ ምድሓን ደገ ክትከፍተሎም ናይ ምስትውዓል ልቢ ክትቦም ንስኻ በይንኻ መገድን ሓቅን ህይወትን ምዃንካ ጎይታ ብዘይባእኻ ሓደ እኳ ናብ ኣቦ ከምዚኣቱ ክትነግሮም እግዚአብሔር ሕሹኽ ክትብሎም እግዚአብሔር ኣቦይ ካብ ናይ ዓለማውነት ሲስተም ወፂኦም እግዚአብሔር ካብ ሓጢኣት ወፂኦም እግዚአብሔር ናባኻ ብጽድቂ ክመላለሱ ብጽድቂ ተነብር ኣምላኽ ንስኻ ምዃንካ ክፈልጡ እግዚአብሔር ኣቦይ ክትረድኦም ብጎይታ በኢየሱስ ክርስቶስ ስም ንጽልይ ኣለና ካብ ማእሰርቲ ሃይማኖት ካብ ማእሰርቲ ዝኾነ ሕማቕ ልምድታት እግዚአብሔር ፈትሒኻ እግዚአብሔር ኣቦይ ብክርስቶስ ኢየሱስ ናብ ቤትካ ከተምጾም ብክርስቶስ ናብ መጓስኻ ክትሕውሶም ናብ ደንበኻ ክትመልሶም እግዚአብሔር ኣቦ ብክርስቶስ ኢየሱስ ንጽልይ ኣለና ንዓበይትታት እግዚአብሔር መንእሰያት እግዚአብሔር ክትመልስ እግዚአብሔር ኣቦ ብክርስቶስ ኢየሱስ ጥፋት ሓንቲ ነፍሲ እኳ ኣይትፈቱን ኢኻ ሓንቲ ነፍሲ ናብ ሲኦል ክትከይድ ፍቓድካ ይኾነን እግዚአብሔር በኢየሱስ ክርስቶስ ስም ደገ ምድሓን ክትከፍተሎም እግዚአብሔር ወንጌል ክንገሮም ከሎ ክሰምዑ እግዚአብሔር ኣቦ ብመንፈስካ ክትረዶም بكرسوس يسوس نصلي علينا بجيتا بيسوس كرسوس سم نصلي علينا ورو بطور لباش من ترجل بوش بيجندنا كارو لبوش إلجن ترجل بوش زابير أبوي نقال كا إجنور كي جبر زابير كتردم زابير أبوي بكرسوس يس حيل ختوم يصلي عليهم أنت قال زابير أبوي أبي وتم لو تختمس قال كا أبي وتم لو تختمس زابير نصلي علينا بجيتا بيسوس كرسوس سم زابير أبو نلمس عم تدهسس صادق أملاك زابير مستجوت توعل صادق أملاك زابير فكر مهان كفولت خاويتا من حند ما بقى خاطر أي مهان خفولت زابير أبو بكرسوس يسكتر دوم نتصلي علينا وزابير منفس كدوس بجيت هاري يسكرسوس سمنا بدهنا يمسو نبغى يمسو زابير أبو بكرسوس يساب زمن الرشاز زمن زيك زابير نبغى يمسو معرفين السلام مهان كفولتو نبغى يمسو زابير أبو مدحاني بين خان السخاء سود أملاك مهان كفولتو زابير نبغى يمسو بجيت هاري يسكرسوس سم حبر كارما زابير بتبعات أبكارنا قويت النت كاختوج قلبت كتبه زابير كابعصو جزاوس يا زابير قويت النت كاختوج حيل كتبه بكرسوس يس نتصلي علينا زابير أبوي بكرسوس يس آخراناتنا مدرنا زابير وانجيل يسمع أبخرانات وانجيل النجر زابير أبوي أبلستات زابير وانجيل النجر أميراتات وانجيل النجر أم نفسه كف بيت زابير أبو بكرسوس يس نات كوانجيل النجر እግዚአብሔር አቦዬ በክርስቶስ ኢየሱስ ህዝብና ና ወንጌል ይምጻ ከበዓላት ይውጻ ከብሕማቅ ልምድታት ይውጻ እግዚአብሔር አቦዬ በክርስቶስ ኢየሱስ እግዚአብሔር አቦዬ ስለ ስምካን ስለ ጽድቅካን ይልካ ህዝብናን እግዚአብሔር መንስያትና ናብ ቅድሚኻ ነቅርቦም ኣለና እግዚአብሔር ኣብ ትሕቲ እግርኻ ሒዝናዮም ንወድቕ ኣለና እግዚአብሔር በክርስቶስ ኢየሱስ ስለ ስምካ ይልካ መለስ እግዚአብሔር አቦዬ በጌታ በኢየሱስ ክርስቶስ መለስ وأملاك أبوتاتنا ملسم وناي قويتا برق منفس بابارولوبوش أمي يلقيت ترولوبانتين ناقاشو بورولوباس بيقاي إلو ترولوبو يلقس يكنتر يلقس سلمات تقفف نسخيخا اتبرهان بره سلمات دمي حاضن تبهايلو كم تسحفي أمدرنا اكزابير برهان وانجيل كبر بكرسوس يسوس نتصلي علينا ناي برهان وانجيل اكزابير أخرانات زبلخ
እግዚአብሔር ክበርህ ኣብ ኣኽራናት ክበርህ እግዚአብሔር ኣብ ዓሞቕ ክበርህ እግዚአብሔር ኣብ ነፍስ ወከፍ ቤት ክበርህ ጸልማት ድማ ናትካ ዘይኾነ ዘበለ እግዚአብሔር ክሃድም በክርስቶስ ኢየሱስ ንጽልይ ኣለና እግዚአብሔር አቦዬ በክርስቶስ ኢየሱስ ምትንካፍ ክኸውን እግዚአብሔር አቦ በክርስቶስ ኢየሱስ ንጽልይ ኣለና እግዚአብሔር አቦዬ በክርስቶስ ኢየሱስ ሃሌሉያ ኦ ናይ እግዚአብሔር ብሩኽ መንፈስ ኦ ጥዑይ ንፋስ ናፍታ ምድርቲ ክነፍስ ኣብ ምዕራብ ስጋዕ ምስራቅ ካብ ሰሜን ስጋዕ ደቡብ እግዚአብሔር አቦ ህላውነትካ ክግለጽ ካብካና ተስፋታት ናፍታ ምድሪ ክፍጸም ናይ ወንጌል ደሰት ክትከውን ኢኻ ኢልካና ኢኻ እግዚአብሔር አቦ ብዙሓት ጎረባብቲ ምድሪታት እግዚአብሔር አቦ ናብ ምስልምና ምድሪ እግዚአብሔር ወንጌል ከነብጽሕ ተስፋታት ይብካና ኢኻ ሞ እግዚአብሔር አቦ ናፍታ ምድርቲ ኣናት ከአገልገልቲ ከተተንስእ ጀጋኑ ከተተንስእ እግዚአብሔር አቦ ምድራዊ ነገር ዘይሒዞም ጀጋኑ ከተተንስእ እግዚአብሔር አቦ ብናይ ዓለም ነገር ዘይጠላለፉ ጀጋኑ ከተተንስእ እግዚአብሔር አቦ ጎይቲ ከተተንስእ እግዚአብሔር ንወንጌል ሒዞም ዝጎይ ጀጋኑ ከተተንስእ በጌታ በኢየሱስ ክርስቶስ ስም ንጽልይ ኣለና ካብታ ምድርቲ መዛምራን ከተተንስእ ንጽልይ ኣለና ኦ ለወንጌላውያን ፓስተራት ነቢያት ሐዋርያት መምሃራን ከተተንስእ እግዚአብሔር አቦ ንጽልይ ኣለና እግዚአብሔር አቦ በክርስቶስ ኢየሱስ ትኽእል ኢኻ ንስኻ እስኪ ትኽእል ኢኻ ንበሎ ይኽእል እዩ ኣብ ቅድሚ እግዚአብሔር ኩሉ ቀሊል እዩ ቀሊል እዩ ሃሌሉያ ቀሊል እዩ ኦ ሃሌሉያ ኦ አምላኽ ኤልያስ ከምዚ ናይ ምድርና ይመስል ነቲ ጎበዝ ከይዱስ ኪድ ናብቲ ቁርባ ደይብሞ ካብ ባሕሪ ደበና ዝወፅእ እንተሎ ርአ ንኣካ ኣብ ድማ ውሒጅ ከተረካስ ኪድ ናብ ገዛኻ ከም ዝበሎ ቃል ኣምላኽ ይነግረና እቲ ጎበዝ ግን መጀመርያ ምስ ከደ ጎይታይ ምንም ደበና ይረኣኹን ኢሉ ናይ ምድርና ነገር ይመስል ከላይ ድማ ኸይዱ ምንም ደበና ድማ ሕጂ ይረኣኹን ኢሉ ኪዳ ኣብሎት ናይ ኣምላኽ ሰብ ድማ ከይቃበፀ ሃሌሉያ ክልተ ሰዓት ምስ ከደስ ክላሞ ኣምላኽ ሓሳቡ ቀይሩ ኣይበለን ኤልያስ ናይ ኣምላኽ ሰብ እንታይ ዳ ኢልዎ ኪዳ ሳልሳይ ግዜ ኢልዎ ጎበዝ ድማ ኸይዱ ሙእዝዝ ጎበዝ ነይሩ ማሕበር ኣምላኽ ከምኡ ትኹን ሃሌሉያ ጎይታ ይባረኽ ከይዱ ሳልሳይ ድማ ይረኣኹን ጎይታ ኢልዎ ደይብ ዳ ራብዓይ ኺድ ኢልዎ ኣብ ራብዓይ እውን ኣይረኣየን ሓሙሻይ ድማ ኺድ ኢልዎ ኣንታ ጎይታይ ሕጂ ድማ የለን ኢልዎ ኪዳ ሻርሻይ ድማ ኢልዎ ሃሌሉያ ከደ ድማ ሻርሻይ መሊስ ድማ ሕጂ ድማ ጎይታይ ምንም ኣይረኣኹን ካብቲ ባሕሪ ዝወፅእ ደበናስ ኣይረኣኹን ኢልዎ ኣብ ሻውዓይ ግን ሃሌሉያ ከደሞ ክንዲ ኣገናዒት ትኸውን ደበና ራእየ ኢልና ሃሌሉያ ኣብ ምድርና ድማ ክንዲ ኣገናዒት ትኸውን ናይ ሰላም እንፈት ክትረአያ ሃሌሉያ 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 ሽዒልዎ እምበር ንኣካ ኣብ ኪድ ውሕጅ ከገድፈካ ኢሉስ ድንገት በቃ ይብለና ቃል ኣምላኽ ክዛረብ ከሎ ሃሌሉያ ህቡብላ ንፋስን ነጉድን በርቅን ኮነ ይብለና በቃ ሃሌሉያ ኣምላኽ ይመጽእ ኣይደንጉን እዩ ድማ እግዚአብሔርና ይመጽእ ኣይደንጉን እዩ ድማ ሃሌሉያ ንምድርና ድማ ከምኡ ክመጻይ ኦ ሃሌሉያ ነጉዲ ዝሓዘ ወንጌል ናፍታ ምድሪ በርቂ ዝሓዘ ወንጌል ናፍታ ምድሪ እግዚአብሔር ክሰድድ ሃሌሉያ እግዚአብሔር እሙን እዩ እግዚአብሔር እሙን ሃሌሉያ እግዚአብሔር መንፈስ ቅዱስ ኤልያስ ድማ ቀቅም ሰረገላ ይጎይ ነበርን አረጊት ሰባይሲ እንታይ ይገብር ነይሩ ንሰረገላ እናቀደመ ከምኡ ዝጎዩ ጀጋኑ ኣገልገልቲ ኣምላኽ ድማ ተንሳልናይ ምድራዊ ነገር ዘይደልዩ ገንዘብ ዘይሒዞም ምድራዊ ነገር ዘይሒዞም በቃ ድጨኮኑ ከም በዓል ኤልያስ ከተንስኢ ካብታ ምድሪ እስተስፋታት ይዝሂብና ዘሎ ኣታ ምድሪ ስምዒ ሰይጣን ስማዕ ኣጋንንትን ጠንቆልትን ስምዑ እዚ ዓይነት ተስፋታት ነታ ምድሪ ሂብዋ ዘሎ ንውጅ ኣለና በኽራናታት ደይብና ንውጅ ኣለና ሃሌሉያ ኣምላኽ ኤልያስ ኢና ነምልኽ ኣምላኽ ኤልሳ ኢና ነምልኽ ሃሌሉያ ኣምላኽ ኩሎም ነቢያትን ሐዋርያትን ኢና ነምልኽ ኣብ ምድርና ድንቅን ተኣምራትን ክገብር እግዚአብሔር ጠንቆልቲ ግዒጡ ከውፅእ ሃሌሉያ ናይ ሓሶት ትምህርቲ ገምጢሉ እግዚአብሔር ሓድሽ ወንጌል ሃሌሉያ እቲ ሓቀኛ ወንጌል ኣብታ ምድሪ እቲኣ ክፍስስ እዩ ስም እግዚአብሔር ይባረኽ ሃሌሉያ ስም እግዚአብሔር ይባረኽ እስኪ ኩላና ኣዳውና ክነልዕሊና ሃሌሉያ ፓቶሮ ለቦሽ እመየለገስ ኤጋንዳና ረጋለቢ የለገስ ሰፖቶሮ ለቦሽ ቃል እግዚአብሔር ክዛረብ ከሎ ንሰይጣን ተቃውሞ ንሱ ድማ ካባኻትኩም ክርሕቕ እዩ ካብ ምድርና ድማ ክርሕቕ እዩ ቃል ኣምላኽ ሃሌሉያ እግዚአብሔር ይባረኽ ሰይጣን ከም መብረቕ ካብ ሰማይ ክወድቕ ረኣኽዎ ኣብ ልዕሊ ተመንን ዕንቅርቢትን ኣብ ልዕሊ ኩሉ ሓይል ጸላይ ስልጣን ሂቦኩም እየ ዝጎዳእኩም ድማ የልቦን ተባሂሉ ተጻሒፉ እዩ ኣምላኽ ሰላም ድማ ንሰይጣን ቀልጢፉ ኣብ ትሕቲ እግሩ ክቅጥቅጦ እዩ ተባሂሉ ከም ተጻሓፈ
እግዚአብሔር አቦ በክርስቶስ ኢየሱስ የዳውና ነልዕላለና ከምቲ ሙሴ የዳው ምሳል አልዓይ አማሊቅ ድስዓር ዝነበረ ሕጂ ድማ እግዚአብሔር አቦ ህዝብኻ የዳውና ነልዕላለና ኣብ ላይን ኮንኩም ጽሊ ዘለኹም ሕዋት ድማ የዳውኩም አልዕሉ ኣብ ገዛኹም ኮንኩም ሃሌሉያ ኦ እግዚአብሔር አቦ በክርስቶስ ኢየሱስ የዳውና ነልዕላለና ከምቲ ሙሴ ባሪኻ የዳው ኸልዕል ከሎ ጸላቲ ናይ እስራኤል ዝስዓሩ ዝነበሩ ሕጂ ድማ እግዚአብሔር እቲ መንፈስ ጸላይና እግዚአብሔር አቦ ዝስዓር የዳውና በጌታ በኢየሱስ ክርስቶስ ስም ነልዕላለና እግዚአብሔር ነፍስ ወከፍ ቤት ዝዋጋ ንመንእሰያት ዝዋጋ ንዓበይት ዝዋጋ ናይ ጸልማት ጉልበት እግዚአብሔር አቦ በክርስቶስ ኢየሱስ ሎሚ ክውጋ ንጽልያለና በጌታ በኢየሱስ ክርስቶስ ስም ስልጣን እግዚአብሔር ክውጋ ንጽልያለና እግዚአብሔር አቦ ንምድርና አሲር ዘሎ ናይ ጸልማት መንፈስ ሰማያት ናይ ምድርና ሒዙ ዘሎ ናይ ጸልማት ጉልበት መንፈስካ ሰማያት ተጽሪ ነትበራር ገበል ድማ ሴፍካ ወጎ ተባሂሉ ኩም ተጻሕፈ በጌታ በኢየሱስ ክርስቶስ ስም እግዚአብሔር አቦ ተወግእ ሎሚ ንጽልያለና እግዚአብሔር አቦ ናብ ምድርና ሴፍካ ክወርድ ንጽልያለና ካብ ሰማይ ካብ አርያም ሓው ክወርድ እግዚአብሔር አቦ ንጽልያለና ናይ ጠንቆልት ሓይልታት ክደክም ንጽልያለና እግዚአብሔር አቦ መተት ዝገብሩ ናይ ጸልማት ሓይልታት ነታ ምድሪ መርገም ዘምጽላ ዘበሉ እግዚአብሔር ክውጉ ንጽልያለና በጌታ በኢየሱስ ክርስቶስ ስም ስልጣን እግዚአብሔር አቦ በስምካ ጽልያለና ናይ እግዚአብሔር እሳት ናይ እግዚአብሔር ሓዊ ኣብ በረኽቲ ናይ እግዚአብሔር ሓዊ ኣብ ዓሞቲ ናይ እግዚአብሔር ሓዊ ኣብ ምዕራብ ናይ እግዚአብሔር ሓዊ ኣብ ምስራቅ ናይ እግዚአብሔር ሓዊ ኣብ ሰሜን ናይ እግዚአብሔር ሓዊ ኣብ ደቡብ ናይ እግዚአብሔር ሓዊ በክርስቶስ ኢየሱስ ኣብ ማያት ናይ እግዚአብሔር ሓዊ ኣብ ባሕሪ ናይ እግዚአብሔር ሓዊ ኣብ ከረን ኣብ ትሕቲ ከረን እግዚአብሔር ንጽልያለና በክርስቶስ ኢየሱስ ናይ እግዚአብሔር እሳት ኣብ ነፍሲ ወከፍ ቤት ክኸውን እግዚአብሔር አቦ በክርስቶስ ኢየሱስ ብባሕላት ገይሩ ዝዓይ ብጸበላት ገይሩ ዝዓይ ናይ ጸልማት ጉልበት ክትበልዖ በክርስቶስ ኢየሱስ ንጽልያለና ንስምካ ዝናስ ዘበል ሓይል ጸልማት ነፍርሰለና በጌታ በኢየሱስ ክርስቶስ ስም ይበላዕ በክርስቶስ ኢየሱስ ይበላዕ ሓዊ ከምታ ኣብ ሶዶምን ኣብ ጎሞራን እግዚአብሔር አቦ ሓዊ ዝለኣልካ ኣብታ ምድሪ ዘሎ ሓጢኣት ድማ ብሓዊ ክብላዕ ሕጂ ንጽልያለና በክርስቶስ ኢየሱስ ሓዊ ከምቲ ሓውቶም ዝወረደ እግዚአብሔር አቦ ኣብታ ምድሪቲኣ ሓጢኣት ንኽበልዕ እግዚአብሔር መርገም ንኽበልዕ ሓዊ ክወርድ ንጽልያለና በክርስቶስ ኢየሱስ ንህዝብና ሓራ ክገብር ሓዊ ይውረድ ካብ ሰማይ ካብ አርያም ሓዊ ይውረድ በጌታ በኢየሱስ ክርስቶስ ስም ሓዊ ይውረድ በክርስቶስ ኢየሱስ ሓዊ እግዚአብሔር አቦ በክርስቶስ ኢየሱስ ይውረድ ንብላለና በክርስቶስ ኢየሱስ ንጠንቆልቲ ንኣስማተኛታት ኮንት ዝገብር ምሁሮም ዝብትን በክርስቶስ ኢየሱስ ንጽልያለና ኣብ ያዕቆብ ኣስማት የልቦን ኣብ እስራኤል ድማ ድግምቲ የልቦን ተባሂሉ ከም ተጻሕፈ ዘይተረገመ ህዝቢ ከመይ ለየ እሞ ክረግሞ ዘይተጸየፈ ህዝቢ ከመይ ለየ ጽይፍ አንተ ያዕቆብ ማሕደርካ አንተ እስራኤል ድማ መቅደስካ ክንደይ ጽቡቕ ተባሂሉ ተጻሒፉሞ እስራኤል ድማ ድንኳን ተኺሉ ኣብ ገልጎል ያሪኮ ዓሪፉ ነበረ ተባሂሉ ከም ተጻሕፈ ህዝብና ክዓርፍ እግዚአብሔር ድንኳን ክተክል ጉልበት ክትሆን ንጽልያለና ኣብ ነፍሲ ወከፍ ቤት ኣብ ነፍሲ ወከፍ ድንኳን ህላውነትካ ከኣቱ السلام زب هلاونتك اتزعرف هلاونتك اتزعرف هلاونتك أبيت منقص خاتو أبيت فردي خاتو እግዚአብሔር አብስር ቤታት ካቱ እግዚአብሔር አቦይ በክርስቶስ ኢየሱስ ንጽልያለና ነው ምረፍቲ በጌታ በኢየሱስ ክርስቶስ ንጽልያለና ናይ ሰላም መልእክት እንሰዳለና ትምድር እግዚአብሔር አቦ ፍኻኻ ሰላም ጎይታ በኢየሱስ ክርስቶስ ናትካላውነት ይቶ ንሁቡ እግዚአብሔር ከጠፍ እግዚአብሔር አቦን ህዝብና ማዕረፍት ክብ ማዕረፍ ንስኻኻ እግዚአብሔር አቦ ካብ ጭንቀት ተውፅን ስኻኻ ሃሌሉያ በክርስቶስ ኢየሱስ እህታ እስራኤል ሰምዒ ድማ ወረደ ተባሂል ተጻሒፉ ሎም እግዚአብሔር አቦ እህታ ህዝብና ሰምዒኻ ክትወርድ ንጽልያለና እህታ ዓበይት ክሰምዕ እግዚአብሔር አቦ እህታ መንስያት እግዚአብሔር ክሰምዕ እህታ እስራት ክሰምዕ ሎም እግዚአብሔር እሕዱል ደለው ድበኺደለው ክሰምዕ እህታ ፍርድ ዝሰኣኑ እግዚአብሔር ክሰምዕ እግዚአብሔር ክትወርድ በክርስቶስ ኢየሱስ አፍታ ምድር ክትወርድ ንጽልያለና እግዚአብሔር አቦ በክርስቶስ ኢየሱስ ሎሚ ክትወርድ ንጽልያለና በጌታ በኢየሱስ ክርስቶስ ስም ክትወርድ ንጽልያለና እግዚአብሔር አቦ በጌታ በኢየሱስ ክርስቶስ ስም ናትካህላውነት አንርሰክ ቤት ከአቱ እግዚአብሔር ንጽልያለና ኦ አብዛሐመሙ እግዚአብሔር ክትወርድ ንጽልያለና ሕጂ አተጨነቁ እግዚአብሔር ዝመረሮም ጽብ ዝበሎም እግዚአብሔር ነፍሶም ከጥፉ ዘሊ ዘለው መንስያት ህዋትና ኣብ ኤሮፓ ይኹን ኣብ ኩሉ ዓለም እግዚአብሔር ኣብ ዓሊቢያ ዝጭነቁ ዘለው እግዚአብሔር ክትወርድ ንጽልያለና معرفن اسخاخا مورد እግዚአብሔር አታውረድ በልወትም ሰባት ውረድ በልዎ ውረድ እህታ እስራኤል ሰምዒት ወረድ አይዳሉን እግዚአብሔር ውረድ ምለካለና እግዚአብሔር አብተጨነቀት ሐዳር እግዚአብሔር አቦ አብተጨነቀት ቤት እግዚአብሔር አቦ አብተጨነቀት እግዚአብሔር ነፍሲ እግዚአብሔር ሎሚ ክትወርድ በክርስቶስ ኢየሱስ ንጽልያለና ውረድ እግዚአብሔር እህታ እስራኤል ሰምዒኻ እግዚአብሔር አቦ ዝወረድ ከአምላክ ጻድቅ ይኻም ውረድ
بكرسوس يسوس ورد إهدا حزبنا سميخا كانز حزبنا سميخا تورد لو من يصلي لنا بقيت هذا يسوع كرسوس እግዚአብሔር ورد እግዚአብሔር ورد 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 እግዚአብሔር አባይ በክርስቶስ ኢየሱስ ዘይተለማመና ሐዲስ ነገር ክትገብር እግዚአብሔር ነው ምን ይጽልልና ህዝብና እግዚአብሔር ልቡህ ምንስና ወንጌል እግዚአብሔር ኃይል ክትቦ ይጽልልኩም ኦ እግዚአብሔር አቦ ማሰርቶም ክትፈትህ እንጽልያለና ማሰርቶም ክትፈትህ እንጽልያለና ኦ በዕብዳን ተአስሩ برخصت تأثر بمس تأثر بقيمة تأثر وإجزابير ربي بتفل عليه أول في تأثر بتصلي إجزابير تأثر بعمس تأثر إجزابير تفتحه إجزابير موقع سبر أجمد ما تفتح نتصلي لنا وقوي تابي يسوس كرسوس نتصلي علينا وأملاك أبوتاتنا أملاك إسرائيل أملاك أبراهام أملاك إسحاق أملاك يعقوب እግዚአብሔር አቦ በስምካ ተጸለየ ዘበለ ዘይጠለም ሐቀኛ አምላክ ቃልከ ሐቂ ይንብላለና እግዚአብሔር አቦ ቃልከ ሐቂ እግዚአብሔር አቦ በክርስቶስ ኢየሱስ እግዚአብሔር አቦ ስለ ስምካን ስለ ጽድቃን ይልካ ለሙስ እግዚአብሔር ሰማያት ከፊት ካነታ ምድሪ እግዚአብሔር አቦ ዘዕረፋ ነገር ስለደላ እግዚአብሔር ስጋዕ ማዓሲ እግዚአብሔር ዝመንፈስ ዝኽልክል ከምት ዳንኤል ንዒስራን ሓደን معالت زغلكلنا هنا جن عمتات كل كيلو جزابير أبو بيسوس كرسوس سمح جياكل كتبلو ليك ملاقت مكيل سديد كاك جزابير كتواقو ملاقت خا سديد كاك جزابير كتواقو كاباف كاب زوج قال غير كتواقو أنا زمن فز جزابير سمايات هذا حزقت بكرسوس يسوس جزابير عمتات حلفو حجة مودات أكبر لنا جزابير بقيت أبي يسوس كرسوس مودات أكبر لنا جزابير أبي كمل الزلو من السوق تتعزل لور ما يتعس نابلو بيملس نسخة تريتن كخاية سبك زابير رقومي نسخة تريتن كخاية زابير سبعي من لسنيو زابير أبو بكر سوسي يسوس كتمل سنة يتصلي علىه وهنا زابير بروخ منفس أوه هالوليا نما حبر كارما زابير أبو كم تزقبا أخوين هاتا تو كتب القلبات كتبا زابير أبو نتصلي علينا رقيت أبي يسوس كرسوس كم حادثت وين نحن وص እግዚአብሔር ቃል አምላክ ዝብለና ዘበለህ እንገብር ናይ ምድራው ነገር ከይን ሓውስ በስምዒትና እግዚአብሔር አቦ ከይን ኸይድ ኢሞሽን ኮይና እግዚአብሔር አቦ ካብ ቃልካ ወፂና እግዚአብሔር አቦ ከይን ኸይድ ማሕበርካ በክርስቶስ ኢየሱስ ከም ተቀዳመይት ማሕበር ዝነበረቶ ክትከውን በክርስቶስ ኢየሱስ ንጽልይ ኣለና ምልክቱ ድማ ፍቅርና ይማ ማኸልና ሃልሃል ትብል ፍቅር ግበር ኣማኸልና መስማዕን ምልጋብን ግበር እግዚአብሔር አቦ ንስኻት በልጽ ንስኽባት በልጽ ክንባል እግዚአብሔር ነንስና ትዕብት ንብል እግዚአብሔር ክትረዳና በክርስቶስ ኢየሱስ ንጽልይ ኣለና ወናይ ጎይታ ብሩኽ መንፈስ ስለዚ ቅንየና ቅንያ ተመስገን ኣብ ቅድሜኻ ብጾሙን ጸሎትን እግዚአብሔር ደው ክንብል ጉልበት ስለዝሃብካና ተባረኽ ወአምላኸ አንተ ያዕቆብ ከመይዳ ከምዝ ትብል አንተ እስራኤል ሲ ከመልካ ኢኻ መገደይ ኣብ ኣምላኽ ርስዕቲ ኣፍርደይ ድማ ብእግዚአብሔር ሓሊፋ ኢልካ ትዛረብ የተወሰናት ምድሪ ዝፈጠረ እግዚአብሔር ዘላለማዊ አምላክ ከም ዝኾነ ከም ዘይደክም ከም ዘይሕለልን አእምሩ ከም ዘይምርመርሲ አይፈለጥካንዶ አይሰምዓካ እንደኸይኻ ንድኹም ሓይሊ ይህብ ንስኑዝማ ብርትዐ ይውስኽ ኣጓዚ ደኹምን ይሕለሉን ኣባፅሕ ድማ ሰንከልከል ኢሎም ይወድቁ እቶምን እግዚአብሔር ጽበይዎ ግን ሓይሎም ይሕደስ ከም ንስሪ መኽናፍ ይድይቡ ይጎይሞ አይደኹሙን ይኸዱሞ አይሕለሉን ተባሂሉ ከም ተጻሓፈ ንድኹም ሓይሊ ትህብ እግዚአብሔር ብድኻምና ጸለና ትሰምዕ አምላኽ እግዚአብሔር ንስኻይኻ ሞ እግዚአብሔር አቦዬ በክርስቶስ ኢየሱስ መልስ ጸሎትና በአፍ ደገ መጽይኩ ኹሓና እግዚአብሔር ተአስሩ ፍትሑ እግዚአብሔር አቦዬ ምንቱ ወንጌል ፍትሕሲኖም ተአሲሮም ዘለው እግዚአብሔር አቦዬ ክፍትሑ በክርስቶስ ኢየሱስ ንጽልይ ኣለና ኣብ ኩሉ ኹርናዕኒ ዓለም እግዚአብሔር አቦዬ ተአሲሮም ዘለው ምንቱ ወንጌል ኣብ ኖርዝ ኮሪያ ኣብ በዓል ቻይና ኣብ ተፈላለየ ናይ ዓረብ ሃገራት ኣብ ኣፍሪቃ እግዚአብሔር አቦዬ ኣብ ተፈላለየ ሃገራት እግዚአብሔር ምንቱ ወንጌል ተአሲሮም አንተ ጎይታ በለኻ ዳ ዝብልኻ ዘለውሞ እግዚአብሔር አቦዬ ነኹልኩም ክትብሎም ብመንፈስካ ትብዓት ክትቦም በክርስቶስ ኢየሱስ ንጽልይ ኣለና ነንሶም ንደቆም እግዚአብሔር ክትበጽሕ እግዚአብሔር አቦዬ ንጽልይ ኣለና በጌታ በኢየሱስ ክርስቶስ ስም እግዚአብሔር አቦዬ ናይ ፍትሕ አምላኽ ኢኻ ኣብ ሰማይ ዓስብኹም ዘለዎም ከሰብሉ ብመንፈስካ ብባህ ክብሎም እግዚአብሔር ጉልበት ክትቦም ንጽልይ ኣለና በጌታ በኢየሱስ ክርስቶስ ስም ሕጂ እግዚአብሔር ደጻን ዕቃል ናባቶም ይቶ ናብ ኖርዝ ኮሪያ ይቶ ናብ ምድርና ናብ ጎዳጉድ ተአሲሮም ዘለው ሕዋትና ይቶ
እግዚአብሔር አቦ በክርስቶስ ኢየሱስ ናይ ፍትሕ ኣምላኽ ኢኻ ንስኻ ኣነ ትዘለኹ እየ ዘለኹ ክትብሎም ድምፅኻ ክትስማዖም በክርስቶስ ኢየሱስ ንጽልይ ኣለና እግዚአብሔር አቦ ንጽልይ ኣለና ሃሌሉያ ምጽሐዮም እግዚአብሔር ምጽሐዮም ነቶም አጨነቅቶም ነቶም አሳቀይቶም እግዚአብሔር ናባኻ ክትመልሶም በክርስቶስ ኢየሱስ ንጽልይ ኣለና ከምቲ ጳውሎስን ሲላስን ምን ትኽድሕንሲ ታገብር ዝበሎም ዝቀጥቀጦም እግዚአብሔር ተቀጥቀጥዎ ሕቆም እኳ እግዚአብሔር አቦ ዝዘዘነኖም እግዚአብሔር ነዞም ቀጥቀጦምን አሳቀይቶምን ድማ ክትመልስ እግዚአብሔር ትኽእል ኢኻ ኣታ ይኽእል እግዚአብሔር አንተም ይኽእል እግዚአብሔር እግዚአብሔር ይኽእል ሃሌሉያ ንጨካን ዝነበረ እግዚአብሔር አቦ ለዋህ ገይሩ አገልጋል ዝገብር አምላኽ ጳውሎስ ዘይሆንና ሓንሳ ከም መገድ ደማስቆ ጥራይ ብርሃን ከሃርሞም ጥራይ ዘድሊ እግዚአብሔር አቦ ከምትን ጳውሎስ ኣብ መገድ ደማስቆ ብብርሃን ዝሃረምካዮ ነዞም አሳቀይቶም ድማ እግዚአብሔር ነዞም ወንጌል ጻቡ ዘሎ ዓበይት ሓለፍቲ ናይ ምድሪ ይኹኑ እግዚአብሔር መኳንንቲ ይኹኑ መሳፍንቲ እግዚአብሔር አቦ በብርሃን ጽላት ጌርካ ክትወዖ በጌታ በኢየሱስ ክርስቶስ ስም ንጽልይ ኣለና ብርሃን ለአኽ እግዚአብሔር አቦ ናብ ልቦም ዝመልስ ብርሃን እግዚአብሔር አቦ በክርስቶስ ኢየሱስ ለአኽ እግዚአብሔር አቦ በክርስቶስ ኢየሱስ ምን ትክልተ ሰባት ኢልካ ምድሪ ተነቃንቅ አምላኽ ንጳውሎስ ንሲላስ ኢልካ እግዚአብሔር አቦ ኣብ ቅድሜኻ ምዘመሩ መስለሞንሲ ምድሪ ኣነቃኒቅካያ እግዚአብሔር መቁሕ ሰባት እግዚአብሔር ተፈትሑ ናይ ጳውሎስን ናይ ሲላስን ጥራይ ዘይኾነስ ናይ ተማኡ ዝነበሩ ሰብ ድዮም ቀቲሎም ዓሚጾም ድዮም ተኣሲሮም ዝነበሩ ከይተረፉ ምሕረት ጌርካሎም ስምቁሖም ፈትሒኻ እግዚአብሔር አቦ ሕጂ ድማ እግዚአብሔር ምን ትባረትካ ኢልካ ብዓመፅ ተኣሲሮም ዘለው ፍርዲ ሲኖም ዘለው መቁሖም ክትፈትሕ መቁሖም ክትሰብር በክርስቶስ ኢየሱስ ንጽልይ ኣለና እግዚአብሔር አቦ ትኽእል ኢኻ እግዚአብሔር ናብ ድሕነት ከተምጽእ ትኽእል ኢኻ ኣብ ማዕሙቕ ተስፋ ዝቆረፀ እግዚአብሔር ክትመርሶ ትኽእል ኢኻ ንብለልና እግዚአብሔር አቦ ኣኽራናት ኤርትራ ይስማዕ እስር ቤት ኤርትራ ይስማዕ ትኽእል ኢኻ እግዚአብሔር ክትኣቱናው ትኽእል ኢኻ እግዚአብሔር አቦ በክርስቶስ ኢየሱስ ትኽእል ኢኻ ንብል ኣለና እግዚአብሔር አቦ ትኽእል ኢኻ እግዚአብሔር አቦ ነቶም ኣሳቀይቶም ነቶም ቀጥቀጥቶም ከተድሕን ትኽእል ኢኻ እግዚአብሔር ትኽእል ኢኻ እግዚአብሔር ትኽእል ኢኻ ወትኽእል እግዚአብሔር አቦ በክርስቶስ ኢየሱስ ትኽእል ኢኻ ንዕብየካ ኣለና መንፈስ ቅዱስ ንባርከካ ኣለና ናይ እግዚአብሔር መንፈስ ሃሌሉያ እግዚአብሔር አቦ ዝሃብካና ተስፋታት ኣብ ቃልካ ዘሎ ተስፋታት አሚንና ነመስግነካ ኣለና እግዚአብሔር ንስኻ ጻድቕ አምላኽ ኢኻ ቃልካ ዘይትልወጥ ሓቀኛ ንስኻ ጥራይ ኢኻ ኣብ ሰማይ እንትኸድና ንዓኻ ዝመስል የለን ኣብ ምድሪ ተወረድና ንዓኻ ዝመስል የለን ኣብ ማዕሙቃት እንትኸድና ንዓኻ ዝመስል የለን ናይ ኩሉ መላኺ ናይ ኣምላኻት ኣምላኽ ናይ ነገስታት ንጉስ ናይ ጎይቶት ጎይታ ንስኻ ኢኻ ኢየሱስ ወዲ ኣምላኽ ኣብ የማን ኣቦ ተቐሚጥካ ክትመጽእ ቀሪብካ ዘለኻ ማራናታ ጎይታ ኢየሱስ ቀልጢፍካ ወናዓ معرف نسخايخا نحدار تعرفو نسخايخا ننفس تعرفها نسخايخا እግዚአብሔር አቦ نهاجر تعرف نسخايخا نمسكر لنا بقدم كل العالم نمسكر لنا نسخايخا معرفي خالي معرفي يلن ገንዘብ يعرفنيو ዝና يعرفنيو سلطان يعرفنيو نبل لنا እግዚአብሔር አቦ ዝና يعرفنيو እግዚአብሔር አቦ ولا عالم توننا يا معرفتي يلن معرفي اب تحت اجرها مهان طرايو عرفت زركب اب تحت اجرها مهان طرايو እግዚአብሔር هالوليا اب تحت اجرها مهان يحشنا اب تحت اجرها معراف يحشنا እግዚአብሔር ንምድርና ስለ ትዕርፋ ተመስገን ኣብታ ምድርቲ አንስኻ ሰጉት ስለ ትጉይተት بخالوت بعلاس ስለ ዘይትኽበብ ኣነ ኣምላኽ ጥራይ ስለ ትብል ኣብ በረኽታት ምድሪ ስለ ትገዝእነ መስግነካ ኣለና بعلات صريكانا معمق سل الدربيم حدا معلتي እግዚአብሔር ነመስግነካ ኣለና ናትካ ዘይሆነ ዘበለ እግዚአብሔር አቦ ንሕና ደሃንደስናዮ ነገር አልዒልካ ንስኻ ጥራይ ኣብታ ምድሪ ስለ ትነግስ ተመስገን ኢየሱስ ተባረኽ ክብር ንበካ ኣለና አምልኾ ድማ ንበካ ኣለና በጎይታ በኢየሱስ ክርስቶስ ስም አሜን አሜን እስከ እልልታን አቅዒትን ጎይታ ሃሌሉያ كبرنا أملاخ يخون እግዚአብሔር ይባርኩም አምላኽ ሰናዩ እግዚአብሔር ምሳና አሎ ዛምን ዘበለ ሁሉ አሜን ይበል እግዚአብሔር ምሳና አሎ ክብርና አምላኽ ይኹን ሰሚዑ ዝምልስ ሪዩ ዝድንግጽ
أبو يزلنا أنت مزمور الله نايقدم نزمرا زنبرنا بمحارنيا زمرا يمونا بقال أملاخن كيدنا سمتو يمي ملس አይቶ የሚራራ አባት ለኔ ሳለኝ አባት ለኔ ሳለኝ ሰምቶ የሚመልስ አይቶ የሚራራ አምላክ ለኔ ሳለኝ አምላክ ለኔ ሳለኝ ሰምቶ የሚመልስ አይቶ የሚራራ አምላክ ለኔ ሳለኝ አባት ለኔ ሳለኝ ክብርን አምላክ ይሁን እግዚአብሔር ሁሉ ጸሎትና ሰሚዕዎ አሎ እንጽልቀኒና አብቅድም እግዚአብሔር እንቀርብ ቀኒና ገጹ እንደልቀኒና ملاك آية حفرني ملاك تسمع أملاخي سمعوا خازم اللس أملاخيو ذو كل ذو صلنا يو أبكر ما أملاخ ذو قربنا يو صلوت أملاخ كم سمعوا وملؤ لبنا كنا أمني قبعنا ومعلتي تقال أملاخون نعو مسؤول استتحى حازة دي أبيهر تسمع أملاخ كم زخونة نمنتاي تسمعك زي أبيهر ባህሪ እግዚአብሔር ፍሉይ አምላክ ስለዝኾነ ብዛዕባ ባህሪያቱ ኢና ክንዛረብ ክብርና አምላክ ይኹን መጽሐፍ ቅዱስና ሒዝና ሓፋብ ቢልና ነት መጽሐፍ ቅዱስና ሓንሳ ክንእውጅና ከምቲ ኩሉ ግዜ ንገብሮ ኮፍ ኢልና ስለዝፀናሕና ከይንርብርብ ንቁሩብ ደቃይቕ ኮፍ ስለንብል ኣዳውና ልዒልና መጽሐፍ ቅዱስና ልዒልና ሕጂ እውን ዝኣዋጅ ዚ ክንእውጅ ኢና زي مصحف قدوس زي ناتيو تتعبو تصحيفو زلو كله جنا قال أملاك كم زخونه بملؤ لبي يا أمنوه كبرنا أملاك يخون حتى تصولت كنسلينا قالوا እግዚአብሔር كخفتلنا እግዚአብሔር أملاكنا بتصولت أبكد ميخا بزعبا مدرنا بزعبا حزبنا كنقرب صنيحنا صاغان كل صلوتنا كم زعرق عطان اباخا عريغو تقبل كايو بقدسه مقدسكا هاغغيلو اتيلو نامنا لنا እግዚአብሔር اجدما እግዚአብሔር املاخنا بقالكا غيركا تزاربنا ننفس وكفنا دمصخا تسمعنا نوشطنا እግዚአብሔር ክትዛረبو زي الساعه كوينو أو وشتنا قال كقمت كنقعس كلنا زمن هوتنا بقدمنا خنكيد كلنا قال كمله كوينو حزنا امنتنا حز ابا خازلونا رديت እግዚአብሔር አምላክ ደው ከብለና ዝኽእል ቃልካ እግዚአብሔር አምላክና ለመختبنا باسم ኢየሱስ ክርስቶስ እንጸልይ ስጋ እንደምንጸጥ ይበል መንፈስካ ግና በመላእክት ማከልና ይስራህ ወይታ ስለሰማዕካና ተመስገን باسم ኢየሱስ አሜን لما علتي እግዚአብሔር زهابني ككافلكم حزيو مصي زلخو قال زعبا ባህሪ እግዚአብሔር እዩ እግዚአብሔር بقومناو እንታይ ከም ዝመስል ዝፈልጦ ولا حدا የለን እግዚአብሔር ከምዚ ዝመስል إلنا كنزاربلو بفصم አይንኸልኒና እግዚአብሔር በቋንቋ ምድሪ አይግለጽኒው እግዚአብሔር በአእምሮ ሰብ አይበጻሕኒው መልክዑ እንታይ ከም ዝመስል ከመይ ከም ዝኾነ አይንሪዮኒና ንዘላለም አይንፈልጦኒና ከምዚው አፍንጫ አለዎ አይን አለዎ ከም ዘለዎ ኢልና ከም ጉዝ አይነት ጌርና ክንዛረበሉ በፍጹም አይንኸልኒና እግዚአብሔር አይራአኻዮን እግዚአብሔር ዝመስል ኢልካ ምስልና አኻ ከይትገብር ከይትሰግደሉ ከይተገልግሎ ምስለ አምላክ አይራአኻን እግዚአብሔር መልክዑ ዚው ኢልካ አይትፈልጦን ኢኻ ኢሉ
ስለዚህ ንእግዚአብሔር ብቁመናኡ ክፈልጦ ዝኽእል ወላ ሓደ ከም ዘየለ ኣባና ርዱእ እዩ እንተኾነ ግና እግዚአብሔር ብባህሪኡ አጸቢቁ ዝፍለጥ አምላኽ ጎይታናን መድኃኒናን ኢየሱስ ክርስቶስ ምስታ ሳምራዊት ሰበይቲ ኣብቲ ዒላ ያዕቆብ ክዛረብ ከሎ አምላኽ መንፈስ እዩ ኢልዋ ስለዚ ቶም ዝሰግድሉ ድማ ብሓቅን ብመንፈስን ክሰግድሉ ይግባእ አምላኽ መንፈስ እዩ ስለዚ አምላኽ አካል ኣለዎ ህላዌ ኣለዎ ግና ከምዚዩ ኢልና ቆይርና ክንዛረብ ኣይንኽእልን ኢና አምላኽ መንፈስ እዩ ኣይረአን እዩ አምላኽ መንፈስ ከም ዝኾነ ኣብዚ ነጊሩና እግዚአብሔር አምላኽ ድማ ካልእ ወትሩ ህልው እዩ እግዚአብሔር አምላኽ ወትር ህልው እዩ እዚ ማለት ኣብ ኩሉ ጊዜ ኣብ ኩሉ ቦታ እግዚአብሔር ኣሎ እግዚአብሔር አምላኽ ወትር ህልው ምዃኑ ንሙሴ ክዛረቦ ከሎ እቲ ዘለኹ እየ ዘለኹ ሽመይ ኣለኹ እዩ ነቶም ዝሓጡኻ መን ይስሙ እንተኢሎምኻ እቲ አምላኽ እግዚአብሔር ሽሙ ኣለኹ እዩ ሎሚ ኣብዚ ኣሎ እግዚአብሔር ኣብዚ ቦታ ዘሎ እግዚአብሔር ህያው አምላኽ ኣብዚ ኣሎ ኣብዚ ኸድናዮ ቦታ እግዚአብሔር ኣብ ላዕሊ እንተደየብኩ ንስኻ ኣለኻ ኣብ ታሕቲ እንተወረድኩ ንስኻ ኣብኡ ኢኻ መንጸፈይ ኣብ ሲኦል እንተኣንጸፍኩ ኣብኡ ኣለኻ ኣኽናፍ ወጋሕታ ወሲደን ተሸበብኩሞን ወሰን ምድሪ እንተኸድኩ ኣብኡ እንተተሓባእኩ ሳኡኻ ኣለኻ ብጸልማት ተተሓባእኩ ኣብኡ ኣለኻ ጸልማት ናኻይ ጽልምተካን ኩሉ ናኻ ሓደ እዩ ኣብ ኩሉ ሄር ኣለኻ ወትሩ ህልው እዩ እግዚአብሔር ክብርና አምላኽ ይኹን መጽሐፍ ቅዱስ ገለ ካብቲ ባህርያት እግዚአብሔር ሓደ ክልተ ኢሉ ቆፂሩ ክነግረና ከሎ ንእግዚአብሔር ብባህርያቱ እምበር ብቁመናኡ ኣይንፈልጦን ኢና ንእግዚአብሔር ባህርያቱ ጸብጺብና ኢና እንፈልጦ እግዚአብሔር ኩሉ ኸኣሊ እዩ ኢሉና እግዚአብሔር ኤልሻዳይ እዩ እግዚአብሔር ዘለዓለማዊ ዘለዓለማዊ መጀመርታ ዘይብሉ ዘለዓለማዊ መወዳእታ ዘይብሉ እግዚአብሔር ካብ ዘላለም ንዘላለም ንሱ አምላኽ እግዚአብሔር ደረት ሰገር አምላኽ በጊዜን በቦታን አይወሰንን እዩ ጊዜ ዝባል ኣብ እግዚአብሔር የለን ናይ ንጎሆ ናይ ምሸት ናይ ቀትሪ ዝባል ኣብ እግዚአብሔር የለን እግዚአብሔር ዓመታት ዝባል ዝቁፀር ሲዝን ዝባል ኣብ እግዚአብሔር የለን እግዚአብሔር ኩሉ ጊዜ ህልዊ ደረት ሰገር ቦታ ዘይውስኖ ጊዜ ዘይውስኖ አምላኽ እግዚአብሔር ኩሉ ዝፈልጥ አምላኽ ኩሉ ዝፈልጥ all knowing ካብ እግዚአብሔር ዘይፍለጥ እንብሎ ዘይፈልጦ ከምዚ ሕጂ ማዕቢሉ ዘሎ ናይ ሊበራል ቴዎሎጂ ዝባል እግዚአብሔር እና ማዕበለ ፕሮግረስ እና ገበረ ይኸይዱ ዘይፈልጦና ዝነበረ እና ፈለጠ እግዚአብሔር አምላኽና እና ፈለጠና ማዕበለ ከይዱ ተባሂሉ ይንገር እግዚአብሔር ዘይፈልጦሎ ተባሂሉ ይዝረብ ቃል አምላኽ ክነግረና ከሎ ግና እግዚአብሔር ንስኻ ኩሉ ትፈልጥ ኢኻ እግዚአብሔር ኩሉ ዝፈልጥ አምላኽ እዩ ወሲኹ ድማ ብዛዕባ ባህርያት እግዚአብሔር ክነግረና ከሎ መጽሐፍ ቅዱስ ከምዚ ይብለና እግዚአብሔር ብርሃን እዩ ኣብኡ ኸኣ ኣሰር ጸልማት የለን እግዚአብሔር ብባህሪኡ እንታይ እዩ ብርሃን እዩ ብዛዕባ ብርሃን እግዚአብሔር ክንዛረብ ከለና ዓና በዚ እምሮና ዝርዳእና ይመስለና ይርዳእንን ከመይ ዘይርዳእን መጽሐፍ ቅዱስ ከጽንዕ ከለኹ ብዛዕባ ፀሓይ ብርሃን ብዛዕባ ካልእ ብርሃን ብዛዕባ ዝኾነ ብርሃን ርኢናስ ኣብ ግብረ ሐዋርያት ምዕራፍ 9 ጳውሎስ ፊት ንፊት ምስ ክርስቶስ ምስ ገጸመ ብቐትሪ ይዝብል ናይ በረኻ ፀሓይ ከላ ካብቲ ናይ በረኻ ፀሓይ ዝበርህ ብርሃን በሪሁ ርኢሉ ክገልጾ ዘይክእል ብርሃን
كم زرع يموت برهان عينه مسهره مخا كرء زي كل كم زخونة برهان مسرع يقع كم زودق كم موت كم زخونة إنا نريك زيابير برهانيو كنبل كلنا زقرم برهان بأمرو كنقلص أو زين خيل برهان كابزو تفتراو برهان زحالفة برهان كابز حي برهان زبلص برهان تصحاي يقوا خاويا وصيا تصحاي يقوا اتمنጭ برهانات زخونه يصحاي برهان كتهب هيبو اتنصحاي برهان زهاب املاح برهانو معرخ اندي عبيو معرخ اندي يتبرهانو دقرم برهان كم زخونه قال املاح ينغرنا እግዚአብሔር برهانيو እግዚአብሔር ጻድቅዩ ይብለና ባህሪ እግዚአብሔር ፍጹም ጻድቅዩ صدق زبال كل معقنيو ناي እግዚአብሔር صدقيو ناي እግዚአብሔር صدق ፍጹም صدقيو ሙሉ صدقيو ناي እግዚአብሔር صدقي كمزي تزاماد صدقي كونن زلو ناي እግዚአብሔር صدق ፍጹም ሙሉ صدقي يزلو እግዚአብሔር صادقيو انت صدقنا اكو مست صدق እግዚአብሔር زودادر صدقي هلونا ፍጹም አይከለኒ እግዚአብሔር ብርሃን ስለዝኾነ ሲ ጽድቂ ስለዝኾነ ሲ ነቶም መላእክት ዝባሃሉ አበር ዘይብሎም ዝባሃሉ ቋ እቲ ጽድቁ ምስ መጸስ እንታይ ይርከቦም ጉድለት ይርከቦም እዩ ጽድቅ እግዚአብሔር ዓብይ እግዚአብሔር ጻድቅ እዩ እግዚአብሔር ፍቅር እዩ ኩልንትኑ እግዚአብሔር ርሕርሕን መሓርን نخرا دنقوين بعل عب سهلن نكيت تعسن أملاخي بحريات እግዚአብሔር زدنقي سلازن እግዚአብሔር بمنتاين فلتو بحريات النقوص أرناين نفلتو እግዚአብሔር منيو انت تبايلو إذ الزرزر كو كلنا زرزرنا ببحرياتو ينان እግዚአብሔር إزيويلنا كنزارب النخل كبرنا أملاخ يخون سلازك እግዚአብሔር በባህሪያቱ ይዝፍለጥ ጉዛዊ ዝሆነ መልክዕ ግና ይብሉን አይንፈልጦን ኢና እግዚአብሔር በመልክዕ እንኳን ተፈጠረና ናና እቲ አውሽጥና እግዚአብሔር አሊምዎ ዘሎ ህላው እግዚአብሔር አባና ዘሎ አይንፈልጦን ታይ ከም ዝመስል ስለዚህ እግዚአብሔር ንመስል ክንብል ከለና በቲ አካላዊ ተፈጥሮና ካብ ሐመድ ዝገበረና ብኡ ከም ዘይኮነ በትውሽጥና ዘሎ በመንፈስና አምላክ ከም ንመስል ይጥቃል አምላክ ዝነግረና መንፈስ ካ ክንገልጾ አይንኽልን ኢና ተፈላለየ ነገር ብስእል ገይሮም የርዩና ሓንሳ ደበና ምሲሎ መርዩና ሓንሳ ትክም ሲሎ መርዩና ሓንሳ ገለም ሲሎ መርዩና ኮሞዲዮ እንድዒ I don't know አይፍለጥን እዩ ሃርያ ጳውሎስ ዝጋቦ بمرسن واغون الرلنا قربنا نفلت زلنا يلو عدا معلت جنا كل خجهادي مو بقولت كنريوينا كم تنحنا تفلتنا يو كمغانا أملاك كنفلتوينا يلو تزاري بلوك سعشعو جنا ببهرياتون ناس أبنا أملاك نفلت أمبر أملاك كم زيز مسل لنا خنزارب بفتسم أين خلينينا حجي بزمعلت زي كابت بحريات أملاك حدا وسداب بيلخن الزاربولو زدلي حدا بحري أملاك زقرمني نلبيك أزت صنانعو إذا كنصلي خلنا أنا إجزيابير بحري مملسو أبتي وسي زمت زنبرت بحرياتو زقرمني بحرياتو حدا كابت زبنا يا بحريات كنرينا نعقرب لنا كنرينا أبز زنببنا يبز مودات أزبلكو እግዚአብሔር محارن رحرحن نخرا دنقوين بعل حبسهلن بكي تتعسن أملاخي ومسبلة زقرمتني قال أملاخنا اتا بحري أملاخنا رحرح أملاخي رحرحي أملاخ بزعبا رحرحي أملاخ يا خزارب وي دنقات أملاخ بتناي إبرايست قانقوا راكوم إلو راكوم مالتكا compassionate فقار دنقاتي روح زبل ترقوم زلوي እግዚአብሔር روح أملاخي እግዚአብሔር compassion زلو أملاخي እግዚአብሔር فقار أملاخي
اترحرحيو زقرمي نزل رحرحينا أملاخ حسيب مصحف قدس كنبب كله قلب زي بلو بزعب እግዚአብሔር رحرحيو كاب زفترة جميرنا ناخدنا رأي يوحنس كن كيت كلنا رحرحي أملاخ أبتفلا ليبوتا خجلس كله እግዚአብሔር زنكساقصوس رحرحيو كم compassion بمخانو نودو كوانا مدرز لأخوس برحرحيو كم زخونة إنا نري سلازل رحرحي أملاخ أبت مصحف قدس ناخدكو خنبب كله قالت قصتات كنبب مو معرخن دايو اترحرحي أملاخ مصحف قدس تقاليصو زلو انوكلو انعرفلو كنصل خلنا تبريهنا نصليو قالخن كون كلناسي ولا اخن ودق كلناس اتبهريات أملاخ كنرئ خلناس بفلاي إذا بهريات أملاخ زي كنرئ خلنا تصنانيعنا كنكيد زقبرنا أب امنتنا دو كنبل زقبرن تسفا زهبنا رحرحي أملاخ كم زخوانه إنا نري أب زداقم معرف 4 كاب تقص 20 تشعتن جميرو سقع 30 حدن زيابير باف موسى جيرو خزارب كله كابو قنا يبل نእግዚአብሔር አምላኽካ እንተ ደለኻዮ بكل ልብኻን بكل ነፍስኻን እንተ ደለኻዮስ ክትረኽቦ ኢኻ ምስ ጸበበካ እዚ ኩሉ ምስ በጽሓካ ኣብተን ዳሕሮት መዓልታት ናብ እግዚአብሔር አምላኽካ ክትምለስ ኢኻ ቃሉኻ ክትሰምዕ ኢኻ ጥቕስ 31 እግዚአብሔር አምላኽ ርሕሩሕ አምላኽ እሞ ኣይሓድገካን ኣይጥንጥነካን نتمساب بوتات كازم حالو خيدان كا ايرسحونيو اذا كله زغبرلك እግዚአብሔር بملؤ لبخا خدليو خلخا بقول حيلخا خدليو خلخا እግዚአብሔር ዝርከበልካን ዝርሕርሓልካን ዝድንግጸልካን ዝምሕረካን اذا كله زغبركاس كبرحرحيو تلعلي እግዚአብሔር رحرح ስለዝኾነ ከመጠን መገድኻ ኣይገብረካንዩ ከመጠን ኃጢአትካ ኣይፈደካንዩ እግዚአብሔር رحرح أملاخ هي كلها ناس رحرح أملاخ نبل زيابير رحرح أملاخ أما مزمور داويت 103 كاب تقصي شمونت جميرنا خلنا لك عب تقصي شمونت تايبل زيابير رحرحين محارنيو اتمحرت أملاخسي أبرحرحي أملاخي اتفقر أملاخسي أبرحرحي أملاخي تدقي فزولو رحرحي أملاخي فقر زمنشو رحرحي أملاخي محرت زمنشو رحرحي أملاخي صولوت زمنلس رحرحي أملاخي حموم زفوس رحرحي أملاخي اتمبقاس يوسر رحرح أملاخ سلازخواني اتباهري ني أملاخ ترحرح أملاخ انتاي كم زقبر زقرم نقري እግዚአብሔር رحرحن محارني نغرادن واي بسالد ما ملوي كل جزي أي جنحن نزل عالم ايك يمن كل جزيه زي جنح نزل عالم كازيك يم سغزيابير انتاي سلازخونه بحرياتو روح سلازخونه كمتن حاتياتنا يقبرنان كمتن ابسانا دما يفدينان سماي كم مدر العل كم زبل كم ومحرتو نابتم زفر هو يسلتن مبراء كم معراب كم زرحقنا ابسانا كابانا ارحقو كم تولادين ولدو زرحر حلهم ومو እግዚአብሔር نزفر هو يرحرح لهم رحرحي أملاخ محرت أملاخ يمتس رحرحي أملاخ دنقاس أملاخ فوسي يمتس كبرنا أملاخ يخون ندقنا ونا مزمور داويت 111 تقصخلتن 4 كم زيبل قبر እግዚአብሔር عبيو وتماو إذو حقوس وخلهم يمرمروا يوم قبرو كبرن قرماني صدقو خان زلالم ينبر نتأمراتو مذكرتا قبرو እግዚአብሔር محارن رحرحن إلوخا دقيمي الزارب مزمور داويت 116 كا دمسين مهللاين سمعي مون እግዚአብሔር افقري اذنونا بايادنين يمو كلن معلتاتين ابوخ مهللي ما سر موت كببني سببا سيول حزني ጭንቀትን መከራን ረኸብኩ ሽዑዋነ ወጎይታይ ንነፍሰ አድሕና ኢለ ስም እግዚአብሔር ጸዋዕኩ ተصحሙሽተ እግዚአብሔር ርሕርሕን ጻድቕን እዩ አምላኽና ኸ መሓሪ እዩ
ስለዚህ እግዚአብሔር ሲአብ ጊዜ ጭንቀተይ ማእሰር ሞት ከቢብን ጸባ ሲኦል ሒዝን ጭንቀትን መከራን ረኺቡኒ ከምዚ ክትከውን ከለኻ ሳብ ጨካን ሰብ ኣይትኸይድን ኢኻ መከራም ስርኸቦ ጨካን ሰብ ዝኸይድ ኣሎ መከራም ስርኸቦ ኣብ ጭንቀት ምስኣተወ ጨካን ሰብ ኣይትኸይድን እንታይ ኢኻ ትደል ብተፈጥሮ ሩሕሩሕ ሰብ ዝድንግጸልካ ኮምፓሽኔት ዘለዎ ነቲ ቁስልኻ ዝርዮ ነቲ ሕማምካ ዝርዮ ነቲ ጸበባኻ ዝርዮ ነቲ ድኻምካ ዝርዮ ዝርሕርሕ እሞ ምስቲ ሕማምካ ኸ ዝሓምም ማለት እዩ ሕማምካ ዝስምዖ ድኻምካ ዝስምዖ ውድቀትካ ዝስምዖ ሩሕሩሕ ሰብ እዩ ኩነታትካ ዝስምዖ ሩሕሩሕ ሰብ እዩ ኣብ ቦታኻ ኣትዩ ከምቲ ዘለኻዮ ኩነታት ክርዳኣልካ ዝኽእል ጨካን ሰብ ክርዳኣልካ ኣይክእልን እግዚአብሔር ሩሕሩሕ ኣምላኽ ሩሕሩሕ ኣምላኽ ኢና እነምልኽ ጨካን ኣምላኽ ኣይኮናን እነምልኽ ዓመፀኛ ኣምላኽ ኣይኮናን እነምልኽ ኩሉ እንትኑ ፍቕርን ርሕራሕን ዝተመልአ ኣምላኽ ኢና ንምልኽ ብርሕራሕኡ እዩ ዝድንግጸልና ክብርን እግዚአብሔር ይኹን ኣብ መዝሙር ዳዊት 145 ካብ ጥቕሲ 8 ጀሚርኻ እግዚአብሔር መሓርን ርሕሩሕን እዩ እግዚአብሔር መሓርን ርሕሩሕን እዩ ዓቃልን ብዛህሊ ዓብይን እዩ እግዚአብሔር ንኹሉ ሰናይ እዩ ርሕራሕኡ ኸዓ ኣብ ኩሉ ግብርታቱ እዩ ዝግለጽ ኣብ ኩሉ ግብርታቱ ርሕራሕይ ኣምላኽ ኢና ንርኢ ኣብ ምሕረቱ ርሕራሕይ ኣምላኽ ንርኢ ኣብ ሰናይ ክገብረልና ከሎ ርሕራሕይ ኣምላኽ ኢና ንርኢ ኣብ ኩሉ ግብርታቱ ምድሪ ክንሪኣ ከለና ኣየር ከነተንፍስ ክንክእል ከለና ጥዕና ረኺብና ክንመላለስ ከለና ኣብ ኩሉ ግብሪ እግዚአብሔር ስርሕራሕይ ኣምላኽ ኢና ንርኢ ፀሓይ ክንርኢ ከለና ንጎተስ ኢና ምሸት መደቀስና ክንከይድ ከለና ወርሒ ክንርኢ ከለና ኩሉ ኣዕዋምን ኣዕዋፍን ክንርኢ ከለና ምሕረት እግዚአብሔርን ርሕራሕይ እግዚአብሔርን ኣብ ኩሉ ግብሩስ ርሕራሕይ እግዚአብሔር ኢና ንርኢ ዮኤል ከምዚ ኢሉሎ ንሱ ንኹራ ደንጓይ ብሳህሊ ኸዓ ሙሉእ ብእከይ ድማ ተጣዓሳይ ርሕሩሕን መሓርን እዩ እሞ ክዳንኩም ኣይኮነን ልብኹም ዳቅደዱ ናብ እግዚአብሔር ኣምላኽኩም እውን ተመለሱ ኢሉ ይዛረብ ዮናስ ርሕራሕይ ኣምላኽ ድንጋጽ ኣምላኽ ምስራኤ እግዚአብሔር ደንጋጽ ምዃኑ ምስ ፈለጠስ ነቶም ዝጸልኦም ከዓ ክድንግጸሎም ምዃኑ ምስ ሓሰበሲ ሕማቕ ሓሲቡ እዚኦም ኣምላኽ ደንጋጽ እዩ ፍሉጥ እዩ ኣምላኽ ደንጋጽ እዩ ርሕሩሕ እዩ ኮምፓሽን ኣለዎ ከጥፍእ ኣይኮነን ዝፈቱ ክምሕር እዩ ዝፈቱ ከልዕል እዩ ዝፈቱ ክጽግን እዩ ዝፈቱ ስለዚ ነዚኦም ከዓ ምስ ነገርክዎም ከዓ ኣምላኽ ከዓ ክምሕሮም ከምንታይ ተላዕለ ካብ ድንጋጹ ተላዕለ ካብ ርሕራሕይኡ ተላዕለ ኮምፓሽኔት ስለ ዝኾነ ስለዚ ኣነ ክሃድም ኣለኒ ኢሉ ሃዲሙ كعدم نمنتاي كم زهدمو خنقر كله برابعي معرف تقصغلته ناب እግዚአብሔር ቃጸለ በለድማ ወግዚአብሔር ለምነካለሁ እታብ ሃገረይ كله ተዛረብ ኮዙዳ ይኮነን መሐረን ርሕርሕን ኹራደን ጓይን በዓል ዓብዛልን እኮ ይትጣዓስ አምላህ ከም ዝኾንካ ስለዝፈለጥኩ ስለዚህ ያቀድመና ብተርሴስ ተሃደም 300 ማይል ዲያ ዝበሎ 400 ማይል ዝኸደ መሐሪ ምዃንካ ርሕሩሕ ምዃንካ ስለዚህ ፈለጥኩ ደንጋጽ ኢኻ ጨካና ይኩን ካን ፈልጠካይ ምሕሮም ኢኻ ዝሕኩስ ነገር ርሕራሕይ ኣምላኽ ምስ ሓሰብኩሲ እዚ ሁሉ ጭንቀትናን እዚ ሁሉ ምረትናን እዚ ሁሉ ስደትናን እዚ ሁሉ ሞትናን እዚ ሁሉ ሓሳርናን እግዚአብሔር ለካ ድንግጸልና እዩ ንደቂ እስራኤል ኣብ ግብጽ ክወርድ ከሎስ ድንጋጽ እግዚአብሔር እዩ ኣብ ማእከል ህዝቡ ክርከብ ገይር ወንበር ናይ እስራኤል ባህሪ ኣይኮነን ንእግዚአብሔር ኣብ ግብጽ ተረኺቡ ምንት ህዝቡ ኣው ተረኺቡ ተኣምራት ገይሩ ኸውጾምሲ ድንጋጹ ፍቕሩ ዳንበር ንሳቶም ስሪኢናዮም ምስ ወጹ ኣብ በረኻን እግዚአብሔር ላሕ የማቢሎም ድንጋጽ እግዚአብሔር እዩ ዝጾረና ድንጋጽ እግዚአብሔር እዩ ዘንብረና ኮምፓሽኔት ናይ እግዚአብሔር ናይ ጎይታና ናይ ኣምላኽና እዩ ህይወት ዘንብረና ዘሎ ክብርና ኣምላኽ ይኹን ክንጽሊ ኸለና ድንጋጽ ኣምላኽ እናሓሰብና ንጸሊ ርሕራሕይ ኣምላኽ እናሓሰብና ንጸሊ
داويت نقص داويت رحرحي أملاك ستردو سب أي نيرو مش ودق عمس مس جبره حاتيات مس جبره كابجت إجزاء مستدربه أما مزمور داويت 50 حدن كتصل غلو غمزيلو وأملاك كم سهلخان محرني كم تي عبي رحرحيخا أبساي تمسس أبرح رحيخا إذ وكل كم رح رحيخا بس حني كم ناتي قبري كم تشكناي كم تعمس أي يكون إجزاء هير محرت قبل اللي كم رح رحيخا كم سهلخان كم رح رحيخا أمنا أملاك a good God سناي أملاك فقر زغونا أملاك طعوي أملاك حيواي أملاك روح أملاك إنا نملخ إسياس أمعرف 54 كم زيل الله بمفساس قلت عن قصبة عيني قص أي كول كلكي بزل ألما ومحرت قنا كرح حالكي إسرائيل مصدر بها بابلون 7 عامد قص أي كوي للكي بقلت كم قصبة عين قص أي كول كلكي حجقنا كم قصبة عين زي كون بزل ألماوي محرت كما تأكي إزخاء برح حالكي يبل تتبجاوي خاملا إذن أي كم تمايات نوهيمو مايات نوها مدر مليسو خي زنم كم زما حالكو كم اون أي كنت عكن أي كجن حكن امحل اللهو سلازة آخران قوان تزبلة قروبي تناني انتبلو محرتي كاباخي أي كزبلنيو كيدان سلامي دمانني أي كبلنيو يبل اتزرح رحالكي أملاخ برح رحيو أموني أب حدش كيدان كأتملي سنان ترانا أبلوكواس معرف حدا جزياب هيرك بس حنا خلو بود بيسوس كريستوس بروح رحيو كم بس حنا يزارب زكارياس بمنفس تدريخو يوحنس كمت كله ولد كله يوحنس زبولو ياب 7 شمون تنتقسي نقارنا نام قد سلام كقنع نتم بصلماتنا بدنموتن تقميط امزلو خبره سلا رح محرت أملاخنا سلا رح محرت أملاخنا هو خابل علي بركس حي كبس حنايو إلو جزيابير برحرحيو نود سب كم زبصحو أبتقال أملاخ تزاريبو نرخبو كبرنا أملاخ يخون جزيابير كابل رحيو استلع عليه محرت زقبر أبساز حدق أملاخي جزيابير كابر حرحيو تلعله نحمومات زفوس أملاخيو إجزيابير كابر حرحيو زتلعله تزاي قبانا كل سنة يزقبرلنا أملاخيو إجزيابير كابر حرحيو تلعله كاب قطعو زدحاننا يوزل ألم ونزهابنا أملاخيو كابر حرحيو زتلعليو نعورات أعنتم زخفت اللهم كابر حرحيو زتلعليو نتوميات مقبوم ذهابهم كابر حرحيو زتلعليو نوصعات فتحي زوز قالهم كابر حرحيو تلعليو أملاخ نبتم أبصلماتن أبدنموتن زلو أبرهان زوزهم كابر حرحيو تلعليو أملاخ نؤسرات زفتحهم كابر حرحيو زتلعليو أملاخ صلوت بارتو زسمع كبر الإجزيابير يخون إجزيابير رحن محارني إجزيابير رح أملاخي لو مزقال زحيزنا يو بخيدان أو وشتنا زئتنا يو أملاخ روح كم زخونة اتوشتنا قط زبالة نقر كخو زدنقص لنا compassionate زخونة أملاخ كم زخونة أبتل بنا حيزنا يو كنكيد يدلي حنت قال الله دقاقيم زبلا أب هوسي معرف 10 حدا زعبا إفريم زتزاربو قال إجزيابير أملاخ زقر من له رحرحي أملاخ أو تقليص له كزارب كله أبتق الشوعته هزبي كاباين مخدع لبو تسغله مالتاي مالتها أنت كخيد تبقسه كخدع نيلوس لبون تايكونه كخيد دلي دفو دفيد حزو كدي عننا عايك خيد إفريم نعايك كدي عنك خيد دلي نابتل عل تسوي عيام كن الصمس العل زبل حدا كواي لأنه عيلة يمسخم الله سويدا لين وإفريم كما يجري كحد كا
وإسرائيل كما يجير أحلف خبكا كم أدما دوخ جبركا كم صوبيم دوخ جبركا أدمان صوبيمن أقشات ناي سودومن غومرانين مش سودومن غومران دتبلعا بحاوي أملاك زنددين كم أدما دوخ جبركا كم صوبيم دوخ جبركا لبي أوشتي تناوتسه زيابير يقوم زلزله لبي أوشتي تناوتسه كل محرتي ندده أنس أملاخي سباي كون أما أكل كون قدوس ينبر بندر قلت عايمة كان مهنا ندري أو سأل كان إفريم كتفا كايل دماي من لسني جابير دنقاس أملاخي نتخ خدعو إلو لبونا بكال قصو دنع زبل زنبرة إفريم سي كما يجيرم مغفر دكا أوشتي أمعتي تناوز محرتي كا ندده عميس كان نغت كيد ندلغس دنقاس ايجن احدغن قد فكا اي كالكون كمحركا اوشتي ندده محاروخا زا املاخ زينا نملخ كنصليو زقننا صلوت እግዚአብሔር سميعو والله روح املاخينا نملخ قال املاخ كن نبب كلنا أما صحف قدس قويتنا مدحنينا يسوع كريستوس أم عرف تشعتنا أم عرف 14 اتزقبروا مفواس اتزقبروا مدحنا مدرخ ملالس كلون ترينا يسوع كريستوس دما بتهزب انتاي نبره يدنقص compassion كم زنبره يرحرح كم زنبره ينقرن أما تيوس معرف تشعت يسوع أب كل ختماتاتن أب كل عدتاتن أب بيت صلوتهم إنما مهارة وانجيل منقستنا سبخه كل حمام دنسنان النحوي يزور نبره بزحات حزب مسرائي حلا وخم زي بلنا باقي قفعات فح زبلان نبرمو دنقص لهم راح رحلهم قويتنا يسوع كريستوس دنقساقسوس نبره كل قبر كقبر قبر سناي كقبر قبر مفواس كقبر قبر مدحان كقبر قويتنا يسوع دنقساقسوس نبره compassion رح رحرحه أم عرف 14 ماتيوس انتخدنا وندقيمو ينقرنا يسوسنا مدر مسمت بزح حزب رأيمو دنقص اللهم مس دنقص اللهم كا حموماتهم أحوي دنقص قويتنا مدحيننا يسوس كريستوس تقولوا تأمرات فوسن كقبر يكبرهم تقرم نقرا مودات أقبلوا زدلي زيابير رحرحي مسبل الناس أبلوكاس معرف شدشته جناخه إلنا نعنا تمليس خزارة منا خلو نسألاتكم أفكروا صبوك أكبروا كتفدايو خي تتصبخوا على كحو እግዚአብሔር ነዘይመስግን ወን ሕሱማትን ሩሕ ይሞ عسبهم بزح كخوني ولت العلون كتكونوا إخوم كم تعبهم روح زغوانة سقاتكم كا روحات كونوا ولنا كبرنا أملاخ يخون روح أملاخ نسعب سلازلنا إحنا خات خبدنا أنت يخونا له روحات كن رح كلنا بأنا فوسخ حل فيه كن رح كلنا بأنا سناي نجر كمتي كن رح كلنا خندنقص كنجمرنا كن رح كلنا بزح سناي بأنا غير فلو كجبر نبزحات نبركات كنكوننا زدنقص يوم نبزحات بركات سخون compassion زلوم دنقات زي بلهم كن روحات زي كونوا من ما يقبرون يوم بتو ترسوم يوم أنت وين مس دانيال حوين الزارب نيرنا أب إسرائيل سكلت قلايا اللوه تتحنت قلاي قليلة يا تبال تتحنت قلاي كا شو يا تبال بحر شو بحر قليلان بحر شون بال بحر شون بحر قليلان ويتا بحر شو يلو ما زلوا موت بحري ديد سي نبلو مالت كلتين كاب حدا خرن ما ينامس أصناب كلتين يزات جحجحنا بله جحجحنا بله اتماي ناب ناب قليلا ياتو ناب موت بحري ناب شوكا ياتو اتا قليلا مفسس اللوح بزي اتوا بزغا تفسس ابا عسالو هياو زخونا نقرالو جالاب اللوح مراخب اللوح قففت عسالو
ዝንቀሳቀስ ነገር አለ አማ አባህር ጫው እንተኸድና ሞት ባህር እንተኸድና ግን ማይ አትዋይ ኩል ጊዜና መጽሐፍ ተኸረና ወሐዘ አባህር ጫው ማይ አቱ መፍሰስ ግን ይበላል አሳ የለና ያው ዝባል ነገር የለም መርከባው የለን ጃልባ የለን ዴድ ሲ ነው ሞት ባህሪ አሁን ተኸድካ ሙማት ጥራይ ስለዚህ ሩህ ሰብ እንታይ ይገብር ካብቲ ኮምፓሽኔት ዝኾነ መንፈሱ ይወቱ እንታይ ይኸውን ይፈስስ ነገር አለ ህያው ዝኾነ ነገር ይገብር ፈውሲ ይኸውን ምጽንናዕ ይኸውን በረኸት ይኸውን ብዙሕ ነገራት ኣብዛ ምድሪ እዚኣ ኸለስ ገለ ነገራት ገይሩ ይሓልፍ ርሕራሕ ዘይብሉ ግን ከም ባሕር ጨው ይወስድ ምንም ነገር ህይወት ይብሉ ስለዚህ እግዚአብሔር ርሕሩሕ ከም ዝኾነ ንስኻትኩም ከምቲ ኣቦኹም ርሕሩሕ ዝኾነ እንታይ ኩኑ ርሕሩሓት ኩኑ ይብለና ኣሎ ክብርና ኣምላኽ ይኹን እግዚአብሔር ርሕሩሕ ኣምላኽ እዩ እናዘመርና እናጸለና ድራር ጎይታ ክንወስዲና ሰምቶ የሚመልስ አይቶ የሚራራ አባት ለኔ ሳለኝ ትብል ሐፊልና ሁላና በጸሎት መንፈስ ኮይና ርሕራሕ እግዚአብሔር እናዘከርና ርሕሩሕ ኣምላኽ ከም ንምልኽ እናዘከርና ዘይተፈትሐ ቁጻር እንተልኩም ሕንቅል ሊተይ ዝኾነ ነገር እንተልኩም ዘጨንቐኩም ነገር እንተልኩም ርሕሩሕ ኣምላኽ ኢሎሚ ተኣምራት ክገብር ኣብ ህይወትኩም ሎሚ እግዚአብሔር ኢዱ ኣባኻትኩም ክሰድድ ኣብ ቤትኩም ክሰድድ ኣብ ህይወትኩም ክሰድድ ኣብ ሓዳርኩም ኢዱ ክሰድድ እግዚአብሔር ብርሕራሕኡ ተኣምራት ክገብር እዩ ንሃገርና ኸ ተኣምራት ክገብር እዩ እሱራትና ብድንጋጽ ኣምላኽ እዮም ዝፍትሑ ሃገርና ትፍወስ ብድንጋጽ ኣምላኽ እያ ኣምላኽ ደንጋጽ እዩ ተኣምራት ክገብር እዩ ክብርን እግዚአብሔር ይኹን ዲያቆናት እናመርሑና እናዘመርና ድራር ጎይታ ክንካፈሊና ኣብቲ ክንመጽእ ከለና ዲስታንስ እናሓለና እቶም ሽማግለታት ኣብ ኢድና ክቡናዮም ኣብ ኢድና ተቐቢልናዮ ሒዝናዮ ናብ ቦታና ክንከይዲና ክብርና ኣምላኽ ኣብቲ ዘለኹም ውፁ በብሓደ እናመጻኩም ውሰዱ ኢድኩም ሃብዎም በኢድኩም ኣልዒልኩም እቶም ሽማግለታት ኢድኩም ኣልዒልኩም ሃብዎም ኣብ ኢዶም Some joy
كيامن مرحني نبخانا بوقت كنتي حرادن باي خاب العاب سهلي ترخبن كما خان زلالم مملخو نبدالي كم نتو ايتريو كاين مراي معين تخات رياتي بتقبرو زبلت عدغي زقول لك لوحات رحيو لبخات نبدالي كم نتو ايتريو كاين مراي معين تخات رياتي بتقبرو زبلت عدغي مسقول لك لوار رحيوك بزحي محردك نابيتك يأتو لو هاتكات أديبه أبخات أني انبزا بزحيو هاليتك بلعلي همي غيفرخا مالي مردئي Thank you, Jesus. أنا كابويتات تقبلكم يمو ناخدكم ونز نجركو ويتانا يسوس بتات تحزن لاليتي انجرا العلي أمسجنو قرسمو وسدو بلعو ازي من تخم التوهب سقايو ازي نمذكرتاي قبرو بلا كلنا بحنسات حبستن وصدو ومغاد حردران نتاصوا العالمو زاصوا زيا بدمي حدش كيدانيا اتساتي ومتن مذكرتاي قبرو بلا مالت زانجيرا زيا بتبلعوان زاصوا زيا بتساتيوان متن ساعقويتا زمص موتو كتنغريكم كلنا بحبرت نتصوان وصدو زيابير أملاخنا بحروح أملاخي خامون مسكنك كالونا وقزيابير كمزيلنا بحبرت بحنسا كويننا كمتي بودخا بيسوس كريستوس عزز كايو سقاي وسدو دميكا ستيو زبلكانا تام مسكل زقبر كالنا وعلت نذكرنا زيابير لومي وسيدنا يو اللونا عجي قويتا نمحرت كوننا نفوس كوننا نلوت كوننا نفغري كوننا نتسلل لنا منفس قدوس بهوت كلنا حلف منفس قدوس لمون ملأنا ويتانا سلزد حنكنا نزل عالم يوت سلزهاب كنا كبتغدغ صلمات سلزوزا كنا ناتكا جنزب كان تريد كان سلز قبر كنا كبر خلونا خان بكا كمتي زبل كايو بغال كادما نتوانجيل نابتم زي بصحم موتو خطنا قريخم تبايلو اللمو تابزي عمس وصانا وقزيابير نزقات من ناسب كله
ወንጌል ክንነግር ክትረዳና ብስም ኢየሱስ ክርስቶስ ንጽሊ ዘመንና ሁሉ ብሩኽ ግበረልና ካብ ኩሉ ኹፉእ ጋርደና ሓልወና ንኢዮብ ብቐፅሪ ሓዊ ከም ዝቐፀርካ ብሓዊ ቐፅሪ ቕፀረና ካብ ሕማምን ሞትን ሰውረና እግዚኣብሔር ጐይታ ሰራዊት ኣቦ ንኽብርኻ ቁመና ብህይወት ክነብር እምበራይ ክመውትን እየ ግብሪ እግዚኣብሔር ከኣን ዘላለም ከዘንቱ እየ ተባሂሉ ተጻሒፉሎም እግዚአብሔር ግብርኻ ኸነዘንቱ ዛዕሚ ወዳእታ ክትረዳእና ንጽልለና ሓሳብ ጸላይ በትነልና ምኽሪ ዲያብሎስ ፋሕ ይበል ወእግዚአብሔር ፍቓድካ ከምታ ኣብ ሰማይ ግና ከምኡ ኣብ ህይወትናን ኣብ ቤትናን ኣብ ማሕበርናን ይኹን ኩሉ ክብሪ ንኣኻ ንበካ ስለ ዝሰማዕካና ተመስገን ብሽም ኢየሱስ ኣሜን ክብርና ኣምላኽ ይኹን ክልተ ኣጋይሽ ኣለዋ ኣና ሰላም ዘይበልኮን ብድሕሪ ኣስቴር ዘለዋ I would like to say welcome the two ladies right on the back. God bless you. Welcome ንበል እንኳዕ ደሓን መጻእክን ንበል ክብርና ኣምላኽ ይኹን God bless you. ኣገልግሎትና ወዲእና ኢና ሁላትና ንናብ ገዛና ክንከይድ ኢና ንሓድሕድና ብሩሑ ሰላም እናተባሃልና ክንፈላለዩና እግዚአብሔር ይባርኽኩም ጸጉ የብዝሓልኩም እንታይ ልካ ጸሎት እግዚአብሔር ይመስገን ጐይታ ባርኽኩም ጸጋ እግዚአብሔር ምስ ኩልኻትኩም ይኹን ንሓድሕድኩም ብቅዱስ ምሳ
Never stop working.
how we can keep up with the Spirit. So today, I would want you to pay attention, grab your Bibles, grab your notebooks, grab your pens, and we will begin. But first, let's start with a prayer. Let's bow our heads and let's begin. Heavenly Father, thank you for this day. Thank you for everything that you have given us, Lord. Thank you for everything that you have done for us, Heavenly Father. Thank you for bringing your Son here just to give us a second chance so we can be with you. It just shows us your unconditionally love, your undying love for us, Lord Jesus Christ. Thank you for everything that you have given us in our life. Thank you for making us strong and patient and just love one another, Lord, because without you, we would be nothing, Heavenly Father. Thank you for bringing us together under all these circumstances, Heavenly Father. We thank you, we love you, amen. So I will start off by reading Galatians chapter 5, verse 22 through 26. It says, "But the fruit of the Spirit is love, peace, joy, patience, kindness, goodness, and faithfulness, gentleness, and self-control. Against such things there is no law, and those who belong to Jesus Christ have crucified with its flesh, passions and desires. If we live by the Spirit, let us also keep in with the Spirit. Let us not become conceited, provoking one another and envying one another." This verse states if we live by the Spirit, we have to walk with the Spirit. We have to be with the Spirit. So in order to walk with the Spirit, we're going to need these fruits of Spirit. We need the holy fruit of Spirit. So you might ask, why is it important to have the fruit of Spirit? Basically, it's simply because we need the fruit of the Spirit to keep in with the Spirit and have a strong foundation with the Lord. And if we don't have that, we're just living for the flesh, which is against the Spirit. I'll be starting off by the topic love, Mark chapter 12, verse 30 through 31. It says, it has a great explanation of what love is and how we should use it in our life. So it says, you shall love the Lord your God with all your heart. You shall love the Lord your God with all your heart, with all your mind, with all your soul, and with all your strength. And as you shall love your neighbor as yourself. And there is no other commandment greater than this. This verse implies that you should love the Lord with all you have, but also you should love your neighbors as yourself, because how can we love the Lord but not love everybody around us? Because he created us, and we should also love his creation as he loves us. And if we hate other people, it's counting as murder in God's eyes, so we should keep away from hatred and move on towards love. Next up is joy. In Psalm 16, verse 8 through 11, it claims, "I have set the Lord always before me, because he is at my right hand. I shall not be shaken, therefore my heart is glad and my whole being rejoices, my flesh dwells insecure. For you will not abandon me in the realm of death. Or let your Holy One see corruption. You make me known to the path of life. In your presence there is a fullness of joy. At your right hand there are pleasures forevermore." This verse tells us how we should rejoice in the Lord and be glad in it, because the Lord has given us so much, and just for payment we should rejoice in him. We should love him with all we have and with all our soul, because he has done so much for us. He has given us his own Son, and all we need to do is just rejoice in him, be joyful, be just glad that he is with us and that he wakes us up every morning because he wants us to be with him. And I want to move on to peace, which in John 14, verse 27 says, "Peace I leave with you, my peace I give you, I do not give as the world gives. Do not let your hearts be troubled and do not be afraid." So basically this verse is just saying that the Lord is with us and we shall not be afraid. We should not be afraid because he is with us at all times, at any circumstances. With the COVID-19 happening,
we shouldn't be afraid because we should know that the Lord is with us. Even if we have it, we should know that He will protect us and everything in His timing and everything in His will is right because He's God and He knows everything in our lives before we know it. And patience, I'll be moving on to patience. It says in Revelation 14 verse 12, it says, "This calls for patience and endurance on the part of the people of God who keeps His commands and remains faithful to Jesus." So basically, patience is something we should have. It's really important if we want a relationship with God. If we're going to pray to God, we can't just say, I want it now, I want this right now, because maybe it's God telling you that it's not right for you, or you need to wait for this right time, because sometimes you pray for something and it's probably going to come in the future, but you're just going to keep patience because patience is one of the most important fruits that we should have, and it will also get us through life. And next up is kindness. Kindness is where we show empathy and love and care to one another. No matter who they are, what they are, we have to show them kindness because that just shows how powerful the Lord is and He's shining through us. And in Samuel 20 verse 14 explains that how we should use kindness, which says, "Show me the unfailing kindness like the Lord's kindness as long as I live, so that I may not be killed." So here it tells us that we should love each other as the same as God loves us. So if you know how God loves us, how much God loves us, we should use that love and also share it to others because it will just give them a better understanding about how much God is love. And that's one of the most important things in the Bible. It's basically the whole Bible, that God is love and that He endures forever, that the Lord endures forever. Next up is goodness, and I will start off by reading Matthew 5 verse 16, and it says, "In the same way I let your light shine before others, that they may see the good deeds and glorify the Father in heaven." So back to the kindness topic, it's saying when you show others kindness and goodness, it will show others that Jesus has miraculous things over us and that it just shines through us. They just know that Jesus' love shines through us and that we're like glowing, like a beam of glowing we are glowing a beam of love because we are showing love to them and others. And if we show love to others, we are showing love and serving God Himself because we are showing love to His creations. And if we hate them, it's not a good thing. It's just going to give us sinful and hatred thoughts in our mind, which is really bad, and it's not good for our minds because our minds reflect on our actions, and we should renew those sinful ways. And also I'll be moving on to faithfulness. Being faithful is a trait that we should accomplish when we are starting to have a relationship with God. We should have faithfulness. So I'll be moving on to faithfulness, and being faithful is a trait that we should accomplish as we are going through the steps of Spirit. So faithfulness is basically we should have faith in the Lord and know that He is there and just know that His timing is right because He is the Lord. And in Joshua chapter 1 verse 9 states, "Have I not commanded you to be strong, courageous? Do not be afraid, do not be discouraged, for the Lord your God will be with you wherever you go." And the Lord tells us not to fear because He is with us, and we should know this. If we really have faith in Him, we should know that He is with us and He will protect us. And in Jesus' name, He will protect us by His blood. The Lord tells us to not be afraid because He is with us. And we should not be afraid because He's going to protect us, and He'll be beaming a light over us because we are His children, and He will do whatever it takes to protect us. Next up is gentleness. In 1 Peter chapter 3 verse 4, it says, "Rather than it should be that of your inner self, the unfading beauty of gentle and
quiet spirit, which is a great worth in God's sight. This verse is saying when being gentle includes being gentle to others, we should also be gentle how we speak, because how we speak is going to really affect other people, and it's just going to affect how we approach others, and it's just going to show what our intentions are inside, and it's just going to show our personality inside and out. So being gentle is important, because if you lack of gentleness, you are prideful. If you lack of gentleness, this mostly means that you are prideful, which pride is one of the sins that you should not have. Next up is self-control, and having self-control is one of the most important traits, because the Spirit of God gave us self-control in order to deal with others that don't know Him, and it reflects on our outcomes and how we just move in life, because if we are not controlling ourselves from anger and hatred, that's just going to reflect on our personality and showing others that this is a bad person, and it's just going to give them the impression that we don't believe in God at all, and we wouldn't want that, so we would need self-control in order to keep that. So Timothy chapter 1 verse 7 says, "For the Spirit of God gave us does not make us timid, but gives us power, and gives us power, love, and self-discipline." Now, this is very important, because in order to have all the fruit of the spirits, we're going to have self-control, because we will need to show God's love through self-control, as we shall not show hatred to others, but we shall be patient with them and love them and care for them, because if they do not know Him, you should know better, and you should show off God's love by your self-control and your manners and discipline. And ask yourself, keep in mind, are you living for the Spirit, or are you living for the flesh? And that will be the end of the lesson today. Thank you for your time. Before I end, I will be praying. I'll be ending with a prayer, and let's bow our heads once again, and let's end this lesson. Heavenly Father, thank you for this day that you have given us. Thank you for this lesson, Lord Jesus Christ. I pray for those people who are watching out there and that they don't know you, Lord Jesus. I pray for those who don't know you and who need to receive your love, Lord Jesus Christ. I pray that us as Christians, we can share the word of God and just shine your love, Lord Jesus, to others. And please let us go and abide by these fruit of spirits, because that's one of the most important things that we can do for you, Lord Jesus Christ. We love you, we praise you, Heavenly Father. In Jesus' name I pray, amen.